እዛ ሚዘር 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 ዝያዳ ህልም ተበለ ሽርብ ካብ ዓዳ እንታይ ይጉዳ? ወይዛ ሚዘር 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 ዝያዳ ህልም ተበለ ሽርብ ካብ ዓዳ እንታይ ይጉዳ? ሓሪ መሰል ጸጉሪ ርእሳ ሓረግ ጥልምልም ኣየ ቁንጅና መልክዕ ትንፋስ ተጥልም ከምዚኣ ሳይረአኹን ፍጥረት ንበይና ኣደይ ማርያም ፈጢራታ ተኣኒና። ሚዘር ሚዘር ዘይብላ ኣበር ዕምበባ መሮር መዓር ትብርበር። ሽታ ሪሓን ተባሃጊት መዓር ጽገና ውሽጠይ ኳሕኲሓ ኣብ ልበይ ፍቕሪ ደኩና ሓራም ብዘይጎደሎ ምልኣት እያ ምልኣት ዓይኒ ዝገዝእ ወዛ ብርሃን ናይ ቅርዓት ሚዘር እየ ሚዘር እዛ ኩሕሎ ምልኣት እያ ምልኣት ብዘይጎደሎ። ወይዛ ሚዘር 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 ዝያዳ ህልም ተበለ ሽርብ ካብ ዓዳ እንታይ ይጉዳ? ወይዛ ሚዘር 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 ዝያዳ ህልም ተበለ ሽርብ ካብ ዓዳ እንታይ ይጉዳ? ሚዘር ዝብልዋ ሚዘር ስብከት ረዛን ባህታ ትፈጥር ዕግበት ዕምበባ ሽሻን ርኢኻ ዘይትምኖ ጽብቕቲ ፍጥረት ጦብላሕ ዝብለካ ደማ መዓርግ ህይወት ሚዘር ሚዘር ክሳድ ብርለ ዕምበባ መሮር ማዕዶ ትልለ። ኣልባሳት ዘምሕረላ ቐንዘር እያ ቕንዝር ልቢ ሰባ ሸፊታ መሮር ተሕድር ዘፍትዋ ትዘብህጋ ማህደረ ምስጢር ብሒታ ሒዛቶ በይና ሰብ ዘየንግር ሚዘር እየ ሚዘር ወይኒ ዘለላ ሓለፈት ናተባህለት ዝውረየላ። ወይዛ ሚዘር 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 ዝያዳ ህልም ተበለ ሽርብ ካብ ዓዳ እንታይ ይጉዳ? ወይዛ ሚዘር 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 ዝያዳ ህልም ተበለ ሽርብ ካብ ዓዳ እንታይ ይጉዳ? ሓሪ መሰል ጸጉሪ ርእሳ ሓረግ ጥልምልም ኣየ ቁንጅና መልክዕ ትንፋስ ተጥልም ከምዚኣ ሳይረአኹን ፍጥረት ንበይና ኣደይ ማርያም ፈጢራታ ተኣኒና። ሚዘር ሚዘር ዘይብላ ኣበር ዕምበባ መሮር መዓር ትብርበር። ሚዘር ሚዘር ዘይብላ ኣበር ዕምበባ መሮር መዓር ትብርበር። ሚዘር ሚዘር እዛ ኩሕሎ ምልኣት እያ ምልኣት ብዘይጎደሎ። ሚዘር ሚዘር ክሳድ ብሩለ ዕምበባ መሮር ማዕዶ ትልለ። ኩሕሎ ምልኣት እያ ምልኣት ብዘይ ጎደሎ ሚዘር እየ ሚዘር ክሳድ ብሩለ ዕምበባ መሮር ማዕዶ ትልለ። ሚዘር እየ ሚዘር ዘይብላ ኣበር ዕምበባ መሮር መዓር ትብርበር ሚዘር እየ ሚዘር እዛ ኩሕሎ ምልኣት እያ ምልኣት ብዘይ ጎደሎ ሚዘር እየ ሚዘር ክሳድ ብሩለ ዕምበባ መሮር ማዕዶ ትልለ። ሰላም ሰላም ኩልኹም ብሓበራ ከመይ ትኾኑ? ጸጋ ጥዕናኹም። መቸም እዚ ገጽኩም ሲ ደርሆን ገለን ኩላ ክስታይ ዝገበረት እያ ትመስል ዘላ፣ በሪሁ ኣሎ ገጽኩም። መርሓባ ቅድስቲ ረኣያ፣ ከመይ ትኾኒ? ደሓን ዲኺ? ከመይ ትኾኒ? መርሓባ ሰኑ ሓጎስ፣ መርሓባ መርሓባ ኩልኹም ከመይ ትኾኑ? ናይ ኣውደ ኣመት ሲ ዕምባባ ገለምታት ገለ ኩሉ እዩ ዝረኣየካ ኣብቲ ፌስታ። ቀደም ቦኖ ፌስታ ነይሩ፣ ካርቱሽ ሒዝካ ፓክ ቦኖ ፌስታ፣ ካርቱሽ ሒዝካ ሰልዲ ትልምን። ዝክርዎ ዶ? ካርቱሽ ሒዝካ ፓክ ተብሎ ኣብ ስታይ ቦኖ ፌስታ ብሉኻ፣ ገሊኦም ግራስ የብሉኻ፣ ገሊኦም ከዓ ህቡኻ። መርሓባ ሳሙኤል ይዕብዮ፣ መርሓባ ወዲ ይዕብዮ፣ ከመይ ኣለኻ? ደሓን ዲኻ? መርሓባ ሰኑ ሓጎስ፣ መርሓባ ቦኖ ፌስታ፣ ቦኖ ፌስታ። መርሓባ ቅድስቲ ረኣያ። ትዝክርዎ ዶ እዚ ቅነ ኣውደ ኣመት ፌስታ? ልደት እኳ ልደት ብናይ ሓበሻ ኣብቲ ግዜ እቲ ቦናታሌ ይብልዎ ነቶም ናይ ስኮላ ጥልያን ዝተምሃሩ። ቦናታሌ፣ ቦናታሌ፣ ቦናታሌ። በበይኑ ቋንቋታት ዝተፈላለዩ እንዲ ዘሎ። ወዲ ኣለም እስከ ኣብቲ ናይ መደብ እምብልታ ሓንቲ ደርፊ ተስምዓና ትኽእል ዲኻ? ወዲ ሃይለ ኸ ሬዲ ኣለኻ ዶ? ብክራርካ ጌርካ ተስምዓና ትኽእል ትኾንካ ንገሩኒ እሞ ኣብቲ ናይ እምብልታ ኸዓ። መርሓባ ናርዶስ ማቱሳላ ማይ ካዝን፣ መርሓባ። መርሓባ ግዜ፣ ግዜ። ኦኬ። I don't know። ጽቡቕ እቲ ኒክኔም ግን ክስታይ። መርሓባ ቴድሮስ፣ መርሓባ፣ መርሓባ። Happy holiday, happy holiday to you. ናርዶስ፣ happy holiday። መቸም እዚ ናይ ኣውደ ኣመት ኩሉ ክስታይ ጌርኩሞ ክትኮኑ ተስፋ ንገብር። ብቴሌፎን ክድውለልኩም እየ ደሓር ኣብ መደብ እምብልታ ወዲ ሃይለን ወዲ ኣለምን ሓንቲ ደርፍን ተስሚዕኩም ናብቲ መደብ እምብልታ ጽቡቕ ነይሩ። ብኡ ጌርና ክሳብቲ ዝዓበየ መደብ ንገብር ማለት እዩ። እንድሕር ክራር ጌርኩም ክተዘናግዑና ትኽእሉ ኮንኩም ሲ ጽሕፍ ጽሕፍ ኣብለለይ ወዲ ሃይለ መጅሙዕ ሓርበኛ፣ ወዲ ኣለም ሓርበኛ፣ ሓንቲ ካብቲ ናይ ቀደም ደርፍታትኩም ክተስምዑኒ፣ ነዚ ሰብ ክተስምዑ ጽቡቕ ነይሩ። መርሓባ። መርሓባ ዘርኣ ተስፋው ወዲ እምባ፣ መርሓባ። እቱ እቱ በሉ እሞ እዚ ናይ ሎሚ መካትዒ ነጥቢ ኣብ መደብ እምብልታ ኣብ መደብ ቶፋ እዛ ተጻሒፋ ዘላ ትርእይዋ እንድሕር ኣለኹም ጽቡቕ፣ እንድሕር ዘይትሕሰቡላ ክሳብ ኩሎም ዝእከቡ ረእይዋ። እታ ጽሕፍቲ እዚኣ እያ። ትርእይዋ ኣለኹም ዶ? ኣዕብይ ከብላ መታን። ትርእይዋ ኣለኹም? ሳዕቤን ፍቱሕ ኣብ ቆልዑት። ሳዕቤን ፍትሕ ኣብ ቆልዑት። ሕጂ ብዛዕባኡ ኣልዒልና ክንዛረብ ኢና፣ ክንካታዕ ኢና። ምኽንያቱ ምክታዕ ጥራሕ ዘይኮነስ ዝዓበየ ነገር ክንገብር ክንክእል ኣለና። እንታይ እዩ እቲ ክንገብሮ ዘለና? ብዛዕባኡ ክንዛረብ ኢና ሎሚ። ኣብ መደብ ቶፋ። ካልእ ልደት ከመይ ሓሊፉ? ሕጂ ኸኣ ትመጽእ ኣላ እዛ 2021 ዓመት ራህዋ፣ ዓመት ሰላም፣ ዓመት ዕብየት፣ ዓመት ብልጽግና ይግበረልና፣ ዓመት ፍቕሪ ይግበረልና። ኣለኹም ዶ? Thank you, Razin. Thank you. ሕሰቡ እሞ፣ ዳሽም ምስግና ኢልኩም ኣብ ፌስቡክ፣ ኣብ መሴንጀር ክትድውሉ ትኽእሉ ኢኹም። ሕጂ ዋላ ጽሕፍ እንድሕር ኣቢልኩምለይ፣ ከይኣብየኩም መታን፣ ክስታ ክገብሮ ይኽእል እየ። ካልእ ድማ እዚኣ ኸኣ ዋትሳፕ፣ እዛ ናምበር እዚኣ ጌርኩም ከኣ ክትድውሉ ትኽእሉ ኢኹም። ብቐጥታ ኣብዚ ከባቢ ዘለኹም ድማ፣ ኣብ ዩናይትድ ስቴትስ ኣብዚ ደውለለይ ተልኩምኒ ክድውለልኩም እኽእል እየ፣ ናተይ ነጻ ስለ ዝኾነ። ቅድም ቀዳድም ይስምዓኩም ኣሎ ዶ? ይስማዕ ኣሎ፣ ምሽ ሓቀይ? Thank you፣ ሰኑ ሓጎስ። Thank you። መርሓባ መስዑድ፣ መስዑድ ዑመር፣ كيفك يا? ከመይ ኣለኻ? ሰላም፣ ሰላም፣ ሰላም። ሰላም፣ ወዲ ርእሶም፣ የማነ ርእሶም። ልዋመይ፣ ልዋም ብሌን ዓይነይ፣ ክገልጸልኪ ሃረርታ ናይ ልበይ። ልዋመይ፣ ንዒ ተመለሲ፣ ልዋመይ፣ ናፊቐን የዕንተይ። ልዋመይ፣ ንዒ ተመለሲ፣ ልዋመይ፣ ናፊቐን የዕንተይ። ልዋመይ፣ ንዒ ተመለሲ፣ ልዋመይ፣ ናፊቐን የዕንተይ። ልዋመይ፣ ልዋም ብሌን ዓይነይ፣ ክገልጸልኪ ሃረርታ ናይ ልበይ። ልዋመይ፣ ንዒ ተመለሲ፣ ልዋመይ፣ ናፊቐን የዕንተይ። ልዋመይ፣ ንዒ ተመለሲ፣ ልዋመይ፣ ናፊቐን የዕንተይ። ልዋመይ፣ ንዒ ተመለሲ፣ ልዋመይ፣ ናፊቐን የዕንተይ። ፈረስ ለጒመ ጽዒነ ኮረሻ፣ ከናድያ ልዋም ኣለኒ መገሻ። ኣብ ጫካታት ዓደይ፣ ኣብ በረኻ ዳሻ። ልዋመይ፣ ካንዲኺ ጨኪንኪ፣ ኣቲሙ ደሃይኪ። ልዋመይ፣ ካንዲኺ ጨኪንኪ፣ ኣቲሙ ደሃይኪ። ስንቀይ ቆጺረ፣ ብርኩት ኣበርኪተ፣ ንበዓል መገዲ ብኣኻ ሓቲተ። መልሲ ረኸብኩን ኣሰርኪ ስኢነ። ልዋመይ፣ ደሃይ ክስምዐኒ ተስፋ ክኾነኒ። ልዋመይ፣ ደሃይ ክስምዐኒ ተስፋ ክኾነኒ። ኣብ ጸምጸም በረኻ ንዓኺ ክደሊ፣ ኣነስ ናፊቐኪ ልዋመይ። ኣብ ጸምጸም በረኻ ንዓኺ ክደሊ፣ ኣነስ ናፊቐኪ ልዋም ተኸተሊ። ልዋመይ፣ ከም ብሌን ዓይነይ ክገልጸልኪ ሃረርታ ናይ ልበይ። ልዋመይ ንዒ ተመለሲ ልዋመይ ናፊቐን የዒንተይ። ልዋመይ ንዒ ተመለሲ ልዋመይ ናፊቐን የዒንተይ። ልዋመይ ልዋም ብሌን ዓይነይ ክገልጸልኪ ሃረርታ ናይ ልበይ። ልዋመይ ንዒ ተመለሲ ልዋመይ ናፊቐን የዒንተይ። ልዋመይ ንዒ ተመለሲ ልዋመይ ናፊቐን የዒንተይ። እንታይ እዩ ጉዳ እንታይ እዩ ሽና ኣሕዋት ሓብሩኒ ዘላቶ ሽጓና። ካንዲ ኣኺልዋ ዓለም እያ መኒና። ልዋመይ መብራህቲ ገዛና ቀንዴል ብርሃን ፋና። እንታይ እዩ ጉዳ እንታይ እዩ ሽና ኣሕዋት ሓብሩኒ ዘላቶ ሽርጓና። ካንዲ ኣኺልዋ ዓለም እያ መኒና። ልዋመይ መብራህቲ ገዛና ቀንዴል ብርሃን ፋና። ኣብ ጸምጸም በረኻ ንዓኺ ክደሊ ኣነስ ናፊቐኪ ልዋም ተቐልቀሊ። ኣብ ጸምጸም በረኻ ንዓኺ ክደሊ ኣነስ ናፊቐኪ ልዋም ተቐልቀሊ። ልዋመይ ልዋመይ ልዋም ብሌን ዓይነይ ንዓኺ ስኢነ ነቢዐ የዒንተይ። ልዋመይ ልዋመይ ልዋም ብሌን ዓይነይ ሃየ ተቐልቀሊ ናፊቐ የዒንተይ። ልዋመይ ልዋመይ ልዋም ብሌን ዓይነይ ሃየ ተቐልቀሊ ናፊቐ የዒንተይ። ልዋመይ ልዋመይ ልዋም ብሌን ዓይነይ። ሕጂ ኣብቲ መደብና ክንከይድ፣ ሳዕቤን ፍትሕ ኣብ ቆልዑት ዝብል ኣርእስቲ እዩ። መጀመርያ ኣስፍሕ ኣቢለ ክገልጸልኩም እየ፣ ብድሕሪኡ ድማ ዘለና ርእይቶ እናፍሰስና፣ ምኽንያቱ ኩሉ ግዜ ንምዕራይ ንገብሮ ነገራት ስለ ዝኾነ፣ እቲ ክንገብሮ ዝግብኣና ክንገብሮ ስለ ዘለና ክንካታዕ፣ ክትዕ ጥራሕ ዘይኮነስ ካብኡ እውን ሰባት ክመሃሩ፣ እቶም ኣብ ሓዳሮም ጸኒዖም ዘለዉ ከየመስገንክዎም ክሓልፍ ኣይደልን። ብዝኾነ በዚ ኮይኑ በቲ ነቲ ዝዓበየን ዝበለጸን ነገር መታን ክንገብር፣ እቲ ዝሓሸን ዝበለጸን ክንገብር መታን ኦኬ፣ ቁሩብ ስታክ ኮይነ ጸኒሓ። መርሓባ ኣተኽልቲ ስመላሽ፣ መርሓባ፣ መርሓባ ኣስቴር ጎይትኦም። ኦኬ፣ ሕጂ መብርሂ ክህበልኩም እሞ፣ እዚ ብዙሕ ግዜ ዘጋጥም እዩ ኣብ ብዙሓት ዝተፋትሑ ሰባት ማለት እዩ። ኣብ መንጎ ክልተ ዝተፋትሑ ሰባት ተጻራሪ ዝኾነ ካልእ ዘይተደልየ ሳዕቤናት የምጽእ። ናይቲ ፍትሕ ከይኣኽሎም እቶም ቆልዑት በቲ ፍትሕ ክንደይ ሳፈር ከም ዝኾኑ መቸም ብግብሪ ንሪኦ ኢና። እቲ ኣብ መንጎ ሰብኣይን ሰበይትን ዝተፈጥረ ገልጠምጠም ኣብኡ ከየብቅዕ፣ ብድሕሪኡ እውን እታ ሰበይቲ ብዛዕባ እቲ ሰብኣይ ሕማቕ ነገር ጥራሕ ትነግሮ፣ እቲ ሰብኣይ እውን ብዛዕባ እታ ሰበይቲ ሕማቕ ነግሮ። ካልእ ድማ እቲ ኣብ መንጎ ዝግበር ነገራት ኩሉ ክንረዳድኣሉ መታን ኢለ ዘምጻኽዎ ሓሳብ እዩ። ኣብዚ ክትድውሉ ትኽእሉ ኢኹም። ኣብ መሴንጀር ዳሽን ምስግና ኢልኩም፣ ኣብ ዋትሳፕ ድማ እዛ ቴሌፎን ኣብዚኣ ጽሒፈያ ዘለኹ ብኣ ክትጽሕፉ ትኽእሉ ኢኹም። ብዝኾነ ንዝኾነ ይኹን ቁሩ እዚ መታን ብቑዕ ክስታይ ክህልወና፣ ካልኦት ከኣ እቶም መልእኽቲ ዝገበሩ ሰባት መልእኽቲ ዝሰደዱልና ኩሎም ናይ ሜሪ ክሪስማስ ዝብል ናይ ርሑስ በዓል ልደት ዘንበቡለይ ኩሉ ክሰደልኩም እየ። Merry Christmas and Happy New Year. Please can የስ። ኦኬ፣ ራዲካሎም እድውለልኪ ኣለኹ። ኦኬ። መርሓባ፣ ጽንሒ እሞ ከእትዋ ኣብዚ ፕሮግራም ኣይተእትወኒ ሰዓት። ኦኬ። ጽቡቕ፣ ሕራይ። እወ፣ ሕራይ። እወ፣ ኣውፅኤ ኣሎ። እወ። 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 እወ፣ ደሓን። ሕራይ፣ ደሓን። ጽቡቕ፣ ሕራይ። ኦኬ፣ ሕራይ ባቸው። Thank you. Anyway፣ እንታይ መስለኩም? ኩሉ ግዜ እቲ ሓበሬታ ጽቡቕ። መርሓባ ፍረወይኒ ኣብርሃለ፣ ተስፋይ በረኸተ ኣብ፣ ተስ ዕቁባይ፣ መርሓባ። ሕጂ እንታይ መስለኩም? እዚ ንገብሮ ዘለና ትምህርቲ፣ ነብሰይ ነብሲ ማተይ ካብቲ ንሕና ዝገበርናዮ ጌጋታት እቶም ንኣሽቱ እውን ክወርስዎ ስለ ዘይብሎም፣ ክገብርዎ ስለ ዘይብሎም ኢና ንዛረበሉ። ካብዚ ጌጋታት ኣነ እውን ሓራ ኣይኮንኩን፣ ካልእ ሰብ እውን ሓራ ኣይኮነን። ግን እቲ ዘጋጥሙ ዘለዉ ሶልቭ ናይ ምግባር ዓቕምና፣ ናበይ ገጽና ኢና ንኸይድ ዘለና? ሕጂ ትምህርቲ ከዓ ምስ ኣጓነፈካ ወይ ምስ ገበርካዮ ኢኻ ትመሃረሉ። ከይገበርካዮ ኣይትመሃረሉን ኢኻ። ስለዚ ከዓ ኢና ንሕና ነቲ ዝሓለፈ ጸገማት፣ እቲ ዝሓለፈ ጸገማት ኣባና ዝተገብረ ካልኦት ከይደግምዎ ኢልና ኢና ንገብሮ ዘለና እሞ፣ ስለዚ፣ ብዝተኻእለ መጠን ኩሉ፣ ዘለኩም ሓበሬታ ብዛዕባ እዚ ኣፍልጦ ነቶም ዝመፁ መንእሰያት ናብቲ ዝሓሸን ዝበለፀን ነገር ክኸዱ፣ ከምኡ እውን ነቶም ሓዳር ዘይገበሩ እውን ናብቲ ዝበለፀ ነገር ክኸዱ መታን ኢልና ኢና ንገብሮ ዘለና። ብዝተኻእለ መጠን፣ ተሳትፎኹም ይዕዘዝ። መርሓባ ዴቭ። ዳዊቶም የስ፣ ወልደንስኤ። መርሓባ ዳዊቶም። መርሓባ ጸጋ፣ ጸጋ ተስፋይ፣ ዓዲ ሓወሻ። መርሓባ። ሕጂ እዚ ፐርሰናል ንዝኾነ ይኹን ሰብ ዝትንክፎ ወይ ገለ ኣይኮነን። ብሓፈሽኡ ነቶም መንእሰያት እንታይ እዩ እቲ መቀራረቢ? እቲ ከምኡ ዝብሎ ዘለኹ ምኽንያት፣ ኖ፣ ኣነ ካብኡ ሓራ ኮይነ ወይ ሓደ ሰብ ካልእ ሓራ ኮይኑ ዘይኮነሲ፣ ንምዕቡል ኣተሓሳስባ፣ ካብቲ ዘለናዮ፣ ካብቲ ናይ ዝሓለፈ ተማሂርናሲ፣ ከመይ ጌርና ናብዚ ምዕቡል፣ ናብዚ ዝሓሸ ነገር ክንበጽሕ፣ ዘሎ ጌጋታት ዝተፈጸመ፣ እስከ። ሓንሳእ ጽንሑ በሉ፣ ቴሌፎን ኣላትኒ እሞ እዚኣ። ፐርሰናል። ኦኬ። መርሓባ። ምንባር ንመን ይግባእ? ሰላማት። ሰናይት ግርማይ፣ ኩልኹም ከመይ ኣለኹም? ተስፋንኪኤል ኣብርሃ። እዛ ኣርእስቲ በሪሃትልኩም ደላ? መታን ክንዘራረብ ኩላትና። እንታይ ደኣ ኩልኹም ስቕ ኢልኩም? ኣይዓጀበትኩምን እንድያ እዛ? ምኽንያቱ እቲ ንገብሮ ኣብዚ መደብ ቶፋ፣ ከምቲ ዝበልኩኹም፣ መደብ ናይ ትምህርቲ እዩ። ክንመሃር፣ ክንማኸር። መርሓባ ዜታው። ክንማኸር፣ ነንሕድና ክንዘራረብ፣ ክንረዳዳእ መታን እቲ ዝበለጸ ነገር ክንገብር ማለት እዩ። መርሓባ ሓይለኣብ በረኸተኣብ። Thank you for sharing. ኩልኹም ቶም ሼር ዝገበርኩም ክብሪ ይሃብኩም። መርሓባ፣ መርሓባ። እዛ ርእስቲ ብሓቂ እያ ጽብቕቲ። እቲ ፍታሕ ስለምንታይ የጋጥም ወይ ቅኑዕ ድዩ ዘይቅኑዕ ዘይኮነ፣ ፍትሕ ኣብ ቆልዑ ዝፈጥሮ፣ የስ፣ ስነ ኣእምራዊ፣ ኦኬ። ታንክ ዩ ረዚን። ክትድውል ትኽእል ኢኻ ረዚን። መርሓባ ሰላም፣ መርሓባ። መርሓባ ሰሎሙን፣ ከመይ ኣለኻ? ደሓን ዲኻ? መርሓባ ጸጋይ። መርሓባ ጸሃየ። ከመይ፣ ከመይ? ሶሪ። ኦኬ፣ ሕጂ እቲ ንጹር ክኸውን መታን ንዘለና፣ ደዊልኩም ምስቶም ሰባት ምዝራብ እቲ ዝሓሸን ዝበለጸን ኮይኑ ይስምዓኒ ማለት እዩ። እዞም ሰባት እዚኣቶም እውን ብኡ ገይሮም እቶም ክመሃሩ ዘለዎም ክመሃሩ፣ እቶም ዘይተማሃሩ፣ መርሓባ። እወ፣ ጽቡቕ ኣለኺ ይርጋ ሓፍተይ፣ ጽቡቕ ኣለኺ። ከይተጋገኻ ኣይትእረምን ኢኻ። ስለዚ መዓስ ኢኻ ትመሃር? ሓንቲ ከም ዘይትፈልጥ ምስ ፈለጥካ ኢኻ ትመሃር። ካልኣይቲ ድማ ምስ ተጋገኻ ኢኻ ትመሃር። እቲ ጌጋታት ምስ ኣጋጠምካዮ፣ ካብ ጌግኡ ዘይመሃር ኖ ደሪቑ ዝኸይድ ሰብ እምበር፣ እዚ ክስታይ ኣይኮነን። ኣርእስቲ እንታይ እያ ስለ ዝደንጎኹ? ኦኬ፣ ሳዕቤን ፍትሕ ኣብ ቆልዑት፣ ሳዕቤን ናይ ፍትሕሲ ኣብ ቆልዑት ቁሩብ መብርሂ ሂበላ ነይረ። ደንጒኺ ስለ ዝኣተኺ ጽጋ ሓፍተይ፣ እታ ሰበይቲ ነቶም ቆልዑት ብዛዕባ ኣቦኦም ሕማቕ ትነግሮም። እቲ ሰብኣይ ድማ ከምኡ በበይኖም ምስ ረኸቦም፣ እቲ ፍትሕ ብዓቢኡ ፍትሕ ሃሳዪ ምዃኑ ንቆልዑት ዝዓበየ ማህስያ ንቆልዑት እዩ። ኣብ ርእሲኡ ኸኣ ንሕና እንገብሮ ጌጋታት ማለት እዩ። እቶም ብጹሓት ሰባት። መርሓባ እፎይታ፣ እፎይታ ኣፈወርቂ። መርሓባ። ኣሜን መስፍን፣ መርሓባ። ሕጂ ከመይ ጌርና፣ መርሓባ ኢሳቕ ረዘነ፣ መርሓባ ኩልኹም ሰላም። ሕጂ ናብ ሓንቲ መታን ክስታይ ክትኮነኩም ዕላል፣ እዚ ዕላል እያ፣ ከምዚ ጽቡቕ ክስታይ ክትኮነኩም መታን እንታይ ገይሩ መስለኩም? ሓንቲ ሰብኣይን ሰበይትን ነይሮም። ኣዕሩኽ እዮም ነይሮም፣ ሰብኣይን ሰበይትን ኣይኮኑን። ጠኒሳ ምስ ከደት ተፈላለዮም፣ ካብቲ ዓዲ ከይዳ ናብ ኤሮጳ ከይዳ ማለት እዩ። መርሓባ ብርዛፍ ካሕሳይ፣ ጓል ካሕሳይ ከመይ ኣለኺ? ንኤሮጳ ምስ ከደት እዛ ሰበይቲ፣ እታ ጥንስቲ ጠኒሳ ከላ ምስ ወለደቶ ኣቦኻ ሞይቱ እዩ ኢላቶ። ክሳብ ወዲ 23 ዓመት ኣቦኡ ከም ዝሞተ እዩ ዝፈልጥ። ድሕሪ ክንደይ ዓመት ኣብቲ ንሱ ዘለዎ ዓዲ መጺኡ ኣቦኡ። ኣቦኡ መጺኡ ኣብቲ ዓዲ በርስደይ ናቱ 23 ዓመት ምስ ገበረ፣ መርሓባ ፍጹም ኣርኣያ፣ መርሓባ ቅድስቲ ኣርኣያ። ሕጂ እዚኣ ስምዕዋ ጽን ኢልኩም፣ ምኽንያቱ ዘጓነፈ ናይ ብሓቂ ሓቀኛ ታሪኽ እያ። ብገለ ክስታይ ገይሩ ነዛ ቴሌፎን ምስ ረኸባ፣ ቴሌፎን ረኺቡ ተደወለሉ፣ ኣብ እዝኑ ዓጺዎ ነቦኡ። ኣቦይ ሞይቱ እዩ፣ ከይትድውል ድሕር ሕጂ ኢሉ። ኖ፣ ኖ፣ እንደገና ካልኣይ ግዜ ደዊሉ ከይተሓለለ፣ በጃኻ ጽን ኢልካ ስማዕ ኢሉ። ስእሊ ኣለካ ዶ ናይ ኣቦኻ? ስእሊ ናይ ኣቦኻ ሒዝካ ምጻእ፣ ኣነ ኣብዚ ዓዲ ኣለኹ እሞ፣ ኣብ ከምዚ ዝኣመሰለ ቦታ ኣለኹ፣ ኣብ ከምዚ ምጻእ ኢልዎ። ባቡር ገይሩ እቲ ቆልዓ መጺእዎ። ረእዮ፣ ኣቦኻ ረእይዎ እቲ ዝፈጥሮ ዘሎ ባእሲ። ሰብኣይ እቲ ኣቦኡ ማለት ርኹብ ስለ ዝነበረ ኣብቲ ግዜ እቲ ካልእ ተመርዕዩ ወሊዱ እዩ። ግን ኣብቲ በርስደይ ናይቲ ቆልዓ ንበርስደይ ትኾን ጽባሕ ሰዓት ክንድዚ ኣብዚ ምጻእ ኢልዎ፣ ሓዳሽ መኪና ኣብ ኤሮጳ መኪና ገዚኡ ናይ በርስደይ ናቱ ሂብዎ። ረእይዎ ኣብ ልዕሊ ኣዲኡ ዘሕድሮ ባእስን እቲ ከምኡ። ሕጂ ብግቡእ ዶ ነዕብዮም ኣለና ኢና ነቶም ቆልዑት? ፍትሕ ምስ ተፈጸመ፣ ተፈጺሙ እንድዩ እቲ ፍትሕ። በዚ ኮይኑ በቲ ምስ ተፈጸመ እቲ ፍትሕሲ ብግቡእ ዶ ነዞም ቆልዑት ዓቢ ሃስያ እዩ። ሕጂ ከይተፈለጠና ዘይኮነስ ገለገለ ክሳብ፣ ምኽንያቱ ሓንሳእ እንድሕር ወሊድካ፣ ወሊድካ ኢኻ፣ ኣብ ግራጁዌሽን ክትራኸብ ኢኻ፣ ኣብ መርዓ ክትራኸብ ኢኻ፣ ፈቲኻ ጸሊእካ ክትራኸቦም ኢኻ። ፈቲኻ ጸሊእካ ምስታ ዘይትደልያ ሰበይቲ፣ ምስታ ክትዛረባ ዘይትደሊ ሰበይቲ ክትራኸብ ኢኻ፣ ክትዛረብ ኢኻ። እናዓበኻ ምስ ከድካ ግን ልቦና ከተጥሪ ኣለካ። ልቦና ከተጥሪ ኣለካ። ልቦና ኣጥሪኻ እናዓበኻ ምስ መጻኻ፣ እዚ ኣነ ምስ ዓበኹ ዝተምሃርክዎ ነገራት እዮም። እዞም ነገራት እዚኣቶም ከኣ ሱቕ ኢልካ ሒዝካዮም ምሟት ምቕባር ዘይኮነሲ፣ ሰባት ክመሃሩሉ ክኽእሉ ኣለዎም። ሕጂ ዝኾነ ሰብ ክድውል ይኽእል እዩ። ኣብዚ በዚኣ ዝሃብኩኹም ሓበሬታ ደዊልኩም ኩሉ ንዘለኩም ሓበሬታ ናይ ቆልዑት፣ ኣብ ልዕሊ ቆልዑት ዘውርዶ ሃስያ። ንኣብነት ሕጂ መን ክትጸንሒ ኢሉኪ እዩ፣ ሓንቲ ለባም ሰበይቲ መን ክትጸንሒ ኢሉኪ እዩ ኢለያ። ንምንታይ ከምኡ ኢለያ መሰልኩም? ነዞም ቆልዑት ኣቦኦም ምርኣይ ከሊኣቶም። ዘጋጠመ እዩ። ኣቦኦም ምርኣይ ከሊኣቶም እዞም ቆልዑት እናዓበዩ ምስ ከዱ፣ ገለ ምስ ከዱ፣ እዛ ሰበይቲ እዚኣ መን እዩ ክትጸንሒ ኢልዋ? ክንደይ እዩ ዕድሜና? 60 ሰከንድ? 2 ዓመት? 1 ዓመት? 3 ዓመት? እዞም ቆልዑት ኣቦኦም ክፈልጡ ጥራሕ ዘይኮነስ ብንኣሽትኦም ተራ ናይ ኣቦ ኣብቲ ገዛ ዝለዓለ ምዃኑ ክፈልጡ ከሎም። እዛ ሰበይቲ ሓደጋ ኣጋጢምዋ እንድሕር ፉል ካስተዲ ወሲዳቶ፣ ተረዲኩምኒ? እቶም ቆልዑት መንግስቲ እዩ ዝወስዶም። ኣቦ ከም ዘይብሎም። ምስ ኣቦኦም ክተላልዮም፣ ምስ ኣቦኦም እቲ ዘለዋ ጸገማት፣ ኖኖ ደሓን እናበለት ክትገብሮ እንድሕር ጀሚራ ግን ናብቲ ዝበለጸ ነገር ክትከይድ ትኽእል እያ። ስለዚ ዝዛረበሉ ዘለኹ ዘጋጠመ ጥራሕ ዘይኮነስ ብዙሕ ካብ ዓቐን ንላዕሊ ዝበዝሐ የጋጥም ስለ ዘሎ እዩ። ኩልኹም መሪ ክሪስማስ፣ መርሓባ ሩት ሙሴ፣ መርሓባ ራህዋ ሃብተ፣ ኣስቴር ጎይትኦም፣ ኩልኹም መርሓባ። ክትድውሉ ትኽእሉ ኢኹም። ኣብዚኣ፣ ብዛዕባ እዚ ዘለኩም ርእይቶ፣ ሕጂ እወ፣ ሕጂ ካብቲ ዘለናዮ ንቕድሚት ክንስጉም መታን ኢና ንዛረብ ዘለና። እቲ ርእይቶታትኩም ኣብ ክንዲ ክሳይ ብቴሌፎን ደዊልኩም እንተነገርኩም ጽቡቕ ነይሩ። ምኽንያቱ ገሊኹም ብዙሕ ትጽሕፉ ስለ ዘለኹም ከንብቦ ኣይክእልን እየ። ብዝኾነ እንታይ እዩ ንዘለኩም ርእይቶታት፣ ክሳይ ብዝኾነ ንኩልኹም ከኣ ሜሪ ክሪስማስ፣ ሜሪ ክሪስማስ፣ ርሑስ በዓል ልደት። መርሓባ ኣብረሀት፣ መርሓባ ኣብረሀት ገብረስላሴ። መርሓባ ምዕራፍ ዘርኦም። መርሓባ ተስፋንኪኤል ኣብርሃ፣ ሚኪኤል ተስፋ ሚካኤል፣ ሰላም ተስፋይ። እሞ በይነይ ክፍስሓላ እያ ማለት እዛ መድረኽ። ሓፊርኩም ዲኹም ወላ እንታይ? ሓፊርኩም? Thank you, Michael Tesfamichael, for sharing. መርሃዊ፣ መርሃዊ ሰጊድ፣ thank you. እዞም ሼር ትገብሩ ዘለኹም ብጣዕሚ የመስግነኩም። ምኽንያቱ ንኩላህና ዝምልከት ስለ ዝኾነ፣ ኩላህና ክንበጽሖ ዘለና ነገራት ስለ ዝኾነ። ያ፣ ኦኬ። መርሓባ ዳንኤል ሃይለ፣ ኣብታ መደብ እምብልታ ድሕሪ ሰዓት 4 ደርፊ ሓቲተካ ነይረ እሞ ክትደርፈልና ትኽእል ተኾንካ፣ ሓደ ካብቶም ሓርበኛታት ደረፍቲ ናይ ቀደም ብክራር መተዓቢተይ፣ ምሳይ ብክራር ዝደርፍ ዝነበረ ዳንኤል ሃይለ፣ መልሲ ይጽበ ኣለኹ። ይጽበ ኣለኹ ብተስፋ። ወዲ ኣለም ድማ ከምኡ ድሕሪ ሰዓት 4 ትግበር። ዳዊቶም፣ ክትድውል ትኽእል ኢኻ በዛ መሴንጀር። እዚኣ ዝጸሓፍካዮ፣ ብጣዕሚ ጽቡቕ ሰፊሕ እንድዩ፣ ግን እዚ ንኸንብቦ መታን ክስታይ ከይገብር ኢለ እየ። ግርጭት ኣብ ሓዳር ንቡር እዩ። ኮይኑ ግን ኦኬ፣ ሓደ ሰብ ይድውል ኣሎ። ኦኬ። ክድውለልኪ ጸጋ? ኣምን ጽጌ? መርሓባ። መርሓባ፣ መርሓባ። ኣብ እትየኪ ኣለኹ ኣብ ላይን። እወ፣ ኣነ እትየ ኣለኹ። ጽቡቕ። ኦኬ። እቲ ክሰብ መጀመርታ፣ ኩልኹም ተሳተፍቲ እዛ ፕሮግራም ሰላም። ቀጽሊ። ኦኬ። ሰላም በለለይ ኢኻ። እወ፣ ሰምዑ ኣለዉ። ሰምዑ ኣለኹም፣ ምሽ ሓቀይ? ኦኬ። እዚ ናይ ፍትሕ እንድያ ትብል፣ ኣነ እኮ ድጉይ ኢለ እንድየ ኣትየ፣ ግን እቲ ፍትሕ ኣብ ቆልዑት ዘስዕቦ፣ ኣብ ቆልዑት ሳዕቤን። ከቢድ እዩ። ያ። ዝመጽእ ሳዕቤን ከቢድ እዩ። ኦኬ። ሰምዓካ ኣለኹ። እወ፣ ቀጽሊ ኣጆኺ። እወ፣ ኣብ ቆልዑት ንኽትዛረቦ ቀሊል እዩ። ግን ኣብ ኩልኻ እንድዩ፣ ብዝያዳ ግን ነቶም ቆለውዕ ከቢድ። ደሓር ልክዕ ክልቴኻ ተፋቲሕኻ ምድረ ሰማይ እንድዩ ዝጸበካ። ቀሊል ኣይኮነን። እቲ እንዳተዳለኻ ክትፋታሕ ከለኻ ከም ሕርቃን ትገብሮ ነቶም ቆለውዕ ሕጂ ከም እሱ በዳሊ ጌርካ ተረድኦም። እሱ እውን ብወገኑ ከዓ እሳ በዳሊት፣ ኣዴኹም በዳሊት እንዳበለ የረድኦም። እዚ ሕጂ ነቶም ቆለውዕ ዓብዪ ፀቕጢ ትገብረሎም። ኣብ ክልተ ምቀሉ እቶም ቆለውዕ ማለት እዩ። ምክንያቱ ኣብ ሓድሽ ፈተና እዮም ዝኣትዉ ዘለዉ እቶም ቆለውዕ። ሕጂ ኣብቶም ቆለውዕ ዓቢ ሃስያ እዩ ዘለዎ። ግን እንተተተኻኢሉ ምናልባት በደ እንተ ደኣ ከምኡ ተባሂሉ እቲ ሰብኣይ ነቶም ቆለውዕ ብሕማቕ ከረድኦም የብሉን። ምክንያቱ ግዜ ሓልዩ ክርድኦም እዩ እቶም ቆለውዕ። ያ። ሕጂ ምናልባት ከዓ ኣቦ እንድሕር ሕማቕ ናይ ኣደ ዘረድኦም ኮይኑ እታ ኣደ ትም ክትብል ጥራይ እዩ ዘለዋ። ያ። ዓቕሊ እንተ ደኣ ገይራ፣ ቆለውዕ ኮይኖም ኣይነብሩን እዮም፣ ከይጎበዙ ይነብሩን እዮም፣ ክዓብዩ እዮም፣ ኣብ ኩሉ ክበፅሑ እዮም፣ ሚዛን ናይ ክልቴኻ ክወስዱ እዮም። እወ። ሕጂ እቲ ፍርዲ ንዕኦም ይኸውን ማለት እዩ። እወ። ሕጂ ብዝተኸኣለ መጠን ኣብ ክልተ ተፃመድቲ ዘሎ ፍትሕ ነቶም ቆለውዕ ከም ዘይምልከቶም ከም ፍቑራት ኮይንና ከማን ከም ፍቑራት ኮይኑ እቲ ሰብ ነቶም ቆለውዕ ኣብ ክልቴና ምርድዳእ ስለ ዘየለ ግዝያዊ ከምዚ ጌርና ኣለና ኢልና ነቶም ቆለውዕ ንኽነረድእ ከማን ክንፍትን ኣለና። እዚ ከማን እንዳማዕበለ ክኸይድ ኣለዎ እዚ ከምዚታት። ምክንያቱ ነቶም ቆለውዕ ዓቢ ሃስያ እዩ። ሕጂ እዛ ክትብላ ዝጸናሓስ ኣቦኹም ሞይቱ ኢላቶ፣ እሱ ኸዓ ዓብዪ ጽልኢ ከም ዝፈጥር ኣበዲኡ ገይሩ። መኪና ኣይረኣየካን እዩ። ምክንያቱ እዚ ሕጂ ዘሎ ወለዶ ናይ ጠቕሚ ነብሱ ጥራይ እዩ ዝፈልጥ። ሕጂ እቲ መኪና ምግዛእ ንዕኡ ክሕጉሶ እዩ። ምስ ኣዲኡ ዝፍጠር ጽልኢ ግን ኣይተረኣዮን ነቲ ኣቦ። ያ። መኪና ገዚኤሉስ ክሕጎሰለይ እዩ ንዓይ ስለ ዝበለ ጥራይ። እዋ። ሕጂ ኣብ ከምዚታት ጌጋታት ሲ ነቶም ቆለውዕ ዓቢ ሃስያ እንድዩ ክንጥንቀቐሉ እንጂ ጎስጓስ ክግበሮ ይግብኦ። ብፍላይ ኣብቲ ናይ ኤሮጳታት እኳ ብብዝሒ ይረአ ስለ ዘሎ፣ እዋ። ቁሩብተይ ኣብኡ ጽቡቕ ጎስጓስ ክግበር የብል ኣነ። እዋ፣ ጽቡቕ ኣለኺ። ይላቦ ማለት እዩ። እዋ፣ ጽቡቕ ሓራይ። Thank you፣ ጽጋ ሓፍተይ። እንታይ ምስለኪ፣ ንኹሉ ዘጋጥም እዩ። ብሓፈሽኡ ከምዚ ክትብሎ ዝጸንሐት፣ that's why ከዓ እቲ ርእስቲ ምጽኤዮ ዘለኹ። ምክንያቱ እቲ ምፍሕፋሕ ኣብ መንጎ ክልተ ዝመጽእ ጥራሕ ምፍሕፋሕ ኣይኮነን። ዝሓለፈ ግዜ ቶን ናህና ኣውሪድና ክንዛረብ ከመይ ጌርና ንበይንኻ ዶ ጥዑም እዩ ዝብል ኣርእስቲ ምጽኤ ነይረ። ዝተፈላለየ ኣርእስቲ እናምጻና ኣብዚ መደብ ቶፋ ክንዛረበሉ ኢና። ኣብ ርእሲኡ ድማ እዚ መነቓቕሒ ሞቲቬተርስ ዝበሃሉ ኣለዉ፣ ምንቕቓሕ ከምኡ ዓይነት ሓደ ሾው ኣብ ዩቱብ ጀሚረ ስለ ዘለኹ ክስታ ክትገብሩ ትኽእሉ ኢኹም። መርሓባ ረዘነ። መርሓባ ረዘነ። ወዲ ምስግና። መርሓባ፣ መርሓባ ወዲ ኣስፍሃ፣ ከመይ? ኣኽባርካ? ወላሂ ኮይስ፣ ጽቡቕ። ከመይ ኣለኻ? ኣትየ ድየ ዘለኹ ኣብ ክስታይ? እወ፣ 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 ኣቲኻ ኣለኻ። ኦይ፣ በል ንብምሉኦም ኣሕዋትን ኣሓትን እሞ ሰላም በለለይ። ንዓኻ ኸኣ ዳግም ርሑስ ክሪስማስን ሓድሽ ዓመትን ይግበረልና። ዓመተ ሰላምን ራህዋን ክኾነልና ብልቢ ይምነ ማለት እየ። የቐንየለይ ከኣ። Thank you, thank you, thank you። ኣለካ ድዩ ትብሎ ብዛዕባ እዚ? ምናልባት ኣነ እኳ ሕጽር ዝበለት ምስዛ ሓፍትና ክትብሎ ዝጸንሐት ልክዕ እሰማማዕ እየ ማለት እየ። ቅድም መጀመርያ እቲ ፍትሕ ከጋጥም ንቡር እዩ። ቅኑዕ ድዩ ኣይቅኑዕን፣ ብምንታይ ምኽንያት እዩ ወዘተ ኣብዚታት ዘይኮነ፣ ፍትሕ ብኣጠቓላሊ ኣብ ቆልዑ ዝፈጥሮ ጸገም ወይ እውን ዋላ ካይተፋትሑ እውን ክልተ ስድራ ቤታት ማለት ኣቦን ኣደን ስድራ ቤት ዘይረዳድኡ እንድሕር ኮይኖም እውን ዝፈጥሮ ንባዕሉ፣ ምኽንያቱ ኣብ ኣእምሮ ናይቶም ቆለውዕ ዝፈጥሮ ነገር ብዙሕ ሃስያ ኣለዎ። ኣዝዩ ከማን፣ ኣዝዩ፣ ኣዝዩ። ምኽንያቱ ሰብ ኣበይ ይስራሕ እንድሕር ኢልካ፣ ካብ ሓንቲ ስድራ ቤት እዩ። ቆልዓ ምስ ተወሊዱ እዩ ዝስራሕ። ምኽንያቱ ማንም ሰብ ሕብረተሰባዊ ሓላፍነቱ ክስከም ኣለዎ። ዝኾነ ይኹን ሰብ ሕብረተሰባዊ ሓላፍነት ማለት ከኣ ክምርዖ ኣለዎ ወይ ክወልድ ኣለዎ፣ መተካእታ ናቱስ ክትካእ ኣለዎ ማለት እንዲ። እዚ ንማንም ሰብ ሓላፍነት ዘሰክም እዩ። ስለዚ እዚ ዝውለድ ቆልዓ ምሉእ ዝኾነ ሞራል፣ መንፈሳዊ፣ ሕልናዊ፣ ሞራላዊ ዝኾነ ሓይልን ብቕዓትን ዘለዎ ክኸውን ናይ ወለዱ ሞራልን ተስፋን እዩ ስንቂ ዝገብሮ። ስለምንታይ ድና ኣደይ ዓለመይ ንብል? ኣደይ ዓለመይ ኢልካ ትዛረብ ስለምንታይ ዲኻ? ኣዴኻ ምልእቲ ኮይና ባዕላ ብኢዳ ኩሉ ነገር ንሰብ ዘድሊ ነገር ካብ ምሕዛል ጀሚራ፣ ምጥባው ጀሚራ፣ ታተ ጀሚራ፣ ቋንቋ ጀሚራ፣ ቋንቋ ኣደ ኢልና ንዛረበሉ ከምዚ ስለ ተስንቐካ እኮ እዩ። ኣቦኻ ኸኣ ልክዕ ከምኡ። ኣብ መንጎ ክልቲኦም ፍቕሪ ተሃልዩ ሞራል ዘለዎ ቆልዓ እዩ ዝኸውን፣ ተስፋ ዘለዎ፣ ሕልና ዘለዎ ቆልዓ። ስለምንታይ እዮም ቆልዑ ሰረቕቲ፣ ሓሰውቲ፣ ሞራል ዘይብሎም፣ ድሁላት፣ ፈራሃት ዝኾኑ፣ ስነ ምግባር ዘይብሎም ዝኾኑ? ስለምንታይ እዮም እንተልካ እኮ ኣተኣላልያን ኣተዓባብያን ናይ ወለዶም ደኣ እምበር ምስኦም ዝፍጠር ከምቲ ፕላስ ድዩ ማለት ደሞም እንታይ እዩ ከምዚ ዓጽሙ ረጒድ ድዩ ከምኡ ኣይኮነን። ምስኦም ዝፍጠር ኣይኮነን። ካብ ማሕበራዊ ከባቢ ወዲ ሰብ ባህርያቱን ጠባያቱን ዝሕዞም። ስለዚ መበቆል ጽቡቕ ተስፋ ዘለዎ ሞራል ዘለዎ ሕልና ዘለዎ ቆልዓ ንክኸውን መበቆል ናይዚ ቤት ትምህርቲ እዚ እታ ስድራ ቤት እያ። ስለ ዝኾነ ብዝተፈላለየ ምኽንያት ቅቡል ይኹን ኣይኹን ብዘየገድስ፣ ብሕጋዊ መንገዲ ይኹን ብግዴታ ክኸውን ስለ ዘለዎ ካልእ ኣማራጺ ስለ ዝተሳእኖ እውን ክኸውን ይኽእል ብዘየገድስ፣ ስድራ ቤት እንድሕር ተፈቲሖም ኣብቶም ህፃናት ዝፈጥሮ እዚ ዝበልክዎ ዓንተቦይ ሞራላዊ፣ መንፈሳዊ፣ ሕልናዊ፣ ማሕበራዊ ሽግራት ቀሊል ኣይኮነን። ሕጂ እንተ ደኣ ናይ ብሓቂ ከተስተማቕሮ ኮይንካ ቆልዓ እንከለኻ ንነብስኻ ተመሊስካ ርእያ። ንነብስኻ፣ ማንም ሰብ ብዛዕባ እዛ ሓሳብ እዚኣ ክሓስብ ከሎ፣ ክርዳእ ከሎ ንነብሱ ይምለሳ። ቆልዓ ወዲ 7 ዓመት ዝዝክሮ እንድሕር ኮይኑ፣ ወዲ 7 ዓመት፣ ወዲ 8፣ 9፣ 10 ዓመት እንከለኻ እንታይ የጋጥመካ ከም ዝነበረ፣ መጉዚት ካብ መን ትጽበ ከም ዝነበርካ፣ ክትፈርህ ከለኻ፣ ክትደልን ከለኻ፣ ክትጽገም ከለኻ፣ ክትጸምእን ክትጠምን ከለኻ ካብ መን ኢኻ ሓገዝ ትጽበ ነርካ እንድሕር ትዝክሮ ኮይንካ፣ ብዛዕባ እዚ ኢና ንዛረብ ዘለና ማለት እዩ። ስለዚ ንሕና ዓቢናስ ብዛዕባ ቆልዑ ክንዛረብ ከለና፣ ብዛዕባ ቆልዑ ክንዛረብ ከለና፣ ሕጂ ዓበይቲ ኮይንና ዘይኮንና ብዛዕባ ቆልዑ ክንዛረብ ዘለና፣ ንሕና ቆለውዕ ከለና እንታይ ይስምዓና ከም ዝነበረ እንድሕር ንፈልጥ ኮይንና ኢና ነስተማቕሮ። ስለዚ እቲ መንፈሳዊ፣ ሕልናዊ፣ ስነ ምግባራዊ፣ ሞራላዊ እንብሎ ኣተሓሳስባታት ልክዕ ቆልዓ እንከለኻ ኢኻ ትፈልጦ። ሕጂ ንኣብነት ንሓደ ቆልዓ ክትቀጽዖ እንከለኻ ሲ ኣብ ክንዲ ዓቢ ኮይንካ ክገድፎ ከም ዘለዎ ትገብር፣ ንስኻ ክትቅጻዕ ከም ዘለካ እንከለኻስ እንታይ ይስምዓካ ከም ዝነበረ እንድሕር ተስተማቕሮ ኮይንካ ከመይ ጌርካ ክትቀጽዖ ከም ዝግባኣካ ዝፍለጠካ እዩ። ስለዚ ፍትሕ ናይ ወለዲ ቀሊል ኣይኮነን። ስለዚ ወላ ክውን ኮይኑ ግድን ኮይኑ ተተፋታሕካ ናይ ክልቴኻ ፍቕሪ ክልገሶ ኣለዎ ቆልዓ፣ ናይ ክልቴኻ ሞራል ክልገሶ ኣለዎ። ካብ ማሕበራዊ ኣከባቢ ፈጺሙ ጉድለት ዝበሃል ዘይብሉ ሕልናን መንፈስን ክዓጥቕ ከምዚ ዓይነት ፍቕሪ ክንልግሰሎም ይግባእ ክብል እየ ዝደሊ። የቐንየለይ፣ ኣገዳሲት ኣርእስቲ እያ። Thank you። Thank you, thank you, thank you ወዲ ተስፋ ሓወይ። Thank you፣ ብጣዕሚ እየ ዘመስግነካ። Anyway፣ ሰላም ኣድያም ተስፋይ፣ ምስግና ዮሃንስ፣ ኣኽሊሉ ኣስመሮም፣ ሓርበኛ፣ ከመይ ትኸውን? ጸጋ ጥዕናኻ፣ ርሑስ በዓል፣ ርሑስ ኣውደ ዓመት ንኹልኩም። It is 100% sure። ዳዊት ከኣ፣ ዳዊቶም ተረዲኤካ ኣለኹ፣ ኣብ ስራሕ ስለ ዘለኹ እየ ክዛረብ ዘይከኣልኩ፣ that's why ዝጽሕፍ ዘለኹ ዝበለ። መርሓባ ብስራት ካሕሳይ፣ ክትድውሊ ትኽእሊ ኢኺ። ብርዛፍ ካሕሳይ፣ ክትዛረቢ ትኽእሊ ኢኺ፣ ክትጽሕፊ ትኽእሊ ኢኺ ብዛዕባ ፍትሕ ዘጋጥሞም ኣብ ሰባት። ሰሎሙን ዘርኣይ እውን ከምኡ። እቲ መደብ ናይ ሓደ ካብቶም ዓበይቲ ተዋሳእቲ፣ ገጠምቲ፣ ደረስቲ ስለ ዝኾነ ንሰሎሙን ዘርኣይ ከኣ ሰላም። መርሓባ ዳንኤል ተኪኤ፣ ዳንኤል ተኽለ፣ መርሓባ። ካልኦት ከኣ ኣብዚ ሰላም ዘይበልኩኹም፣ ብገለ ዝሓለፍኩምኒ ሰላም ሰላም። ፀሓይነሽ ተኽሉ መርሓባ፣ ከመይ ኣለኺ? መርሓባ። ተስፋ የሱስ በረኸት፣ ኩልኹም ብሓበራ፣ ኣብ መንጎ ሰብ ስለ ዝኣቱ ዘረባ ስለ ዘሎ ክስታይ ክገብረልኩም እየ። ኦኬ፣ መርሓባ ፀሓይነሽ ወልዳይ፣ ኩልኹም። ኤደን እንድርያስ፣ ከመይ ውዕልኪ? ከመይ ትኾኒ? ከመይ ቀኒኺ? መርሓባ ዓንዶም በላይ። ኦኬ፣ መስመር ኣላትኒ፣ ደው ኢሉ ሚሲንግ ኮል ኣላት፣ ኣብዚ ኣላ። ኦኬ። ሃሎ ዳሽን። መርሓባ፣ መርሓባ፣ ሃሎ። መርሓባ ርጋ ኣለም፣ ከመይ ኣለኺ? መርሓባ ዳሽን፣ እንኳዕ ናብዚ በዓል ኣብፅሐኩም። ኣሜን፣ ንዓኻን ኣሜን። ንኩላትኩምን። ኣብ ላይን ኣለኹ ድየ? እወ፣ እወ፣ ኣብ ላይን ኣለኺ ብላይን። እወ፣ ነዚኦም ክልተ ዝተዛረቡ ሽሞም ኣይሓዝኩዎን፣ ይቕሬታ። መን መን እዮም እሞ? እዞም ቅድሜት ዝተዛረቡ። ኦኬ፣ ቅድሜ ዝተዛረቡ፣ መጀመርያ ሓደ እወ ረዘነ ይበሃል። ሓደ ረዘነ እዩ። ካልኣይቲ ድማ ፅገ ተስፋይ። እወ፣ ፅቡቅ። እወ። ናይ ኩላቶም ብጣዕሚ ብሱል ዘረባ፣ ብጣዕሚ መሃሪ ነይሩ ክብል። ኣብ ናይ ረዘነ እኳ ተወሳኺ የብለይ፣ ኩሉ ፅቡቅ ኣሎ። ናይ ፅገ ከማን ፅቡቅ እንድዩ። ኣብታ ዝበለታ ቀንዲ ነጥቢ ከማን ንእሽተይ ተወሳኺ ክብል ደልየ። ኣብቲኣ ኣቆልዑት ሰብኣይን ሰበይትን ምስ ተፋትሑስ፣ እዚ ብክልተ ብደቂ ኣንስትዮ ዝግበርን ብደቂ ተባዕትዮ ማለት እዩ። ከመይ ጌርካ ነቶም ኣቆልዑት ትኸስቦም እምበር፣ እቲ ንዖም ዘምፅኣሎም ኣብ ክልተ ምምቕቓልን ጭንቀትን ኣብ ግምት ኣይነእትዎን ኢና በሃሊት እየ፣ ብክልቲኡ ሸነኽ ዝካየድ። ሕጂ ካብታ ሓንቲ ፅገ ዝበለታስ፣ እሳቶም ሲ ግዜ ክነግሮም እዩ ምስ ጎበዙ። ሕጂ ክሽገሩ የብሎምን። ናይ ብሓቂ ሓቂ ኣብ ርእሲኡ ከዓሲ እቲ ምጉባዝ፣ ወይ ከዓ እቲ ክንዲ ሰብ ምብፃሕ ነቶም ክልተ ማቆልዑት ንኽፈርዱኻ ጥራይ ኣይኮነን ዝጠቅም በሃሊት እየ። ተወሳኺ ከዓ እቲኦም ኣቆልዑት ኣብ መንጎ ኣብ ናይ ዕቤት ደረጃ ኣብ ዝሃለውሉ ስኒ፣ ትምህርቲ ኣሎ፣ ኩሉ እቲ ካብ ክልቴኻ ዝረኽብዎ ነገራት ክረኽቡ ይክእሉ እዮም። ምክንያቱ እቲ ኣደ ሙሉእ መዓልቲ ኣቦኻ ከምዚ ስለ ዝገበረ፣ ከምዚ ስለ ዝገበረ፣ ኣቦናሲ ከምቲ ረዘነ ዝበሎሲ ንዓናስ ከምዚ፣ ኣቦኻስ ከምዚ እንታይ እሞ ክብሎ እየ፣ ጅግና እዩ ንዓኻ። ማለተይስ ገለ እንድሕር ኣጋጢሙካ ክከላኸለለይ ትብሎ፣ ኣዴኻ እውን ከምኡ፣ ንዓኻስ ከም ሓንቲ ሓብሓቢትን ከም ሓንቲ ኣኻውሕ እዮም በቃ መፅለሊኻ፣ ወይ ከዓ ንዓኻስ ኣለኒ ትብሎም እሳቶም እዮም። እንድሕር እሶም ዘይብልካሲ ከምቲ ረዘነ ዝበሎ እቲ ነብሰ ተኣማንነት ድበሃል ድዩ ዋላ እቲ ኣብ ክልቲኦም ዝርከብ ነገራት ኣይረኽቦን እዮም እቶም ኣቆልዑት። ሕጂ ኣብታ ቀንዲ ፖይንተይ ክምለስ፣ ከምቲ ፅገ ዝበለቶ እቲ ግዜ ደሎ ብቆልዑቶም ተፋቲሖም ክሳዕ ደዓብዩሉሲ ንክልቴኻ ንክፈልጡኻ እሞ መንካ ከም ዝኾነ ቁኑዕ ጥራይ ኣይኮነን ዝጠቅም። ተወሳኺ ሲ ነቶም ኣቆልዑት ከማን ኣብ ሓንጎሎም ሲ ትምህርቲ ድዩ ካልእ ኣብ ከባቢኦም ዝረኽብዎ ነገራት ድዩ ብግቡእ ከስተማቕርዎ ክእሉ። እንድሕር ሓደ ኣቦ ሕጂ መፂኡ ኣብ ሰሙን ድዩ ገለ ክሪኦ ሲ እንታይ ተማሂርካ፣ እንታይ ኣለካ ፀገም፣ ከመይ ምስ መምሃራንካ፣ ከመይ ምስ ኣዕሩኽትካ፣ እንታይ ይስምዓካ ኢሉስ ኣብ ክንዲ ናቱ ነታ ሰበይቲ ከእምን ምስኡ ውዒሉ ተጨኒቑ ነዲኡ ከዓ ከምዚ እንድዩ ስኺ እንዲኺ ጌርክዮ ድብል ንዑስ ሓገዝ ይረክብ ኣሎ፣ ፍቕሪ ይረክብ ኣሎ። ሕጂ ኣነ እታ ተወሳኺ ድብላስ ክሳዕ እቲ ነብሶም ፈሊጦም ባዕሎም ዝኸዱ ሲ እቲ ሓንጎሎም ካልእ መሊእናስ ኣነ ጨንቆም እሞ እቲ ናይ ትምህርቲ ግዜኦም እቲ ንዓለም ዝፈልጡላ ድግብዙላ ግዜ ከዓ ካልእ ክመልእዎ በሃሊት እየ። I think መስለኒ ደጋጊመ ከይከውን የቐንየለይ። Thank you። Thank you, thank you፣ እርጋለም ሓፍተይ ብጣዕሚ እየ ነመስግነኪ። ብስም ሰማዕቲ የመስግነኪ። ክብረት ሃብኪ። ብዝኾነ መርሓባ፣ Merry Christmas ኤደን ገብራይ፣ መርሓባ ሊቲ ዮሴፍ፣ ከመይ ኣለኹም? መልኣከ ሚካኤል እብርሃም፣ ኣወሎ መርሓባ፣ كيفك? ሳልሕ ዑመር፣ أهلا وسهلا يا أخي። ከፎሌካ ምትመስል። ሕጂ ብዝኾነ እንታይ ምስለኩም እቲ ቀንዲ፣ ብዙሕ ግዜ፣ ደቂ ኣንስትዮ ጸቐጥቲ እየን ኣብ ኤሮጳ ትብል ጽሕፍቲ እዚኣ ከንብብ ጸኒሐ። ከምኡ ይኮነን። እቲ ምንባር ሓንሳእ ንነብር ክንስና ነቲ ምንባር ግን ኣይፈለጥናዮን። ዘርኢ ሰለስተ ስቴፕ ናይ ምንባር እዩ ዘሎ ኣብ ዓለም። ኣብታ ካልኣይቲ መድረኽ ኢና ኩሉ ግዜ ፋሕ ትብለና። ቀዳማይ መድረኽ ሴክስ ዕግበት እዩ፣ ኢንጆይመንት ምስ መናብርትኻ፣ መጻምድትኻ እዩ። ሽዑ ጽቡቕ እዩ፣ ዋላ ሓንቲ ይኮን፣ ጥዑም እዩ። ካብኡ ቆልዑ ምስ ወለድካ እዩ ዘሎ ጸገም። ሰብኣይ ከኣ ሰብኣይ ምዃኑ ዝፍለጥ ሽዑ እዩ ዝፍለጥ። ሰብኣይ ምዃኑ ዝፍለጥ ቆልዓ ምስ ወለድካ እዩ። ቅድሚኡ ናይ ሰብኣይ ስራሕ ኣይኮነን፣ ናይ ዕግበት ነገር እዩ። ሕጂ ኣብዛ ፒሪየድ እዚኣ እታ ሰበይቲ ከኣ ሰበይቲ ምዃና ትፍለጥ ኣብዚኣ እያ። እዚ ኩሉ ዝመጸና ጸገማት ብምንታይ መስለኩም? ኣገልግሎት ብዘይምፍላጥና እዩ። ኤሌክትሪክ ክመጸና ከሎ ንኸፍል፣ ስለምንታይ ኣብሪህናሉ ኢና ኢልና። ንሰበይትኻ ግን ዝኸፍላ ሰብ የለን። ደቅኻ ክተዕቢ ከላ ከምኡ ትገብር ከም ዘላ፣ እቲ ክፍሊት እንታይ እዩ? ጻማ ናይ ሓንቲ ጓል ኣንስተይቲ ጽቡቕ ቃላት፣ ጥዑም ቃላት፣ ሕውነት፣ ፍቕሪ፣ ናብ ከምኡ ዝደፍእ ቃላት። ሰበይቲ እንታይ ትደሊ እንድሕር ኢልካያ፣ ምኡዝ ቃላት እያ ትደሊ። ክትንእዳ ኣለካ። ንሓንቲ ሕማቕ ሰበይቲ ወረጃ ክትገብራ ትኽእል ኢኻ፣ ኣንታ ሰብኣይ። ንሓደ ሕማቕ ሰብኣይ ድማ እታ ሰበይቱ ጅግና ክትገብሮ ትኽእል እያ። ምክንያቱ behind the success woman is the beautiful and smart woman። ብድሕሪ ሰብኣይ፣ እቲ ሳክሰስ ዝኾነ ሰብኣይ፣ ጽቡቕ ናይ መንብሮ ዓቕሚ፣ ኣእምሮኡ ሰፊሕ ኣንበሳ፣ ኣንታ ከማኻ ዝኣመሰለ ሰብኣይ እኮ ተራእዩ ይፈልጥን። ኣዴኻ ብድሕሬኻ ምውላድ ጠጠው ክተብሎ ነይርዋ እንድሕር ኢላቶ፣ ከውሒ ፈንቂሉ እዩ ዝኣቱ እቲ ሰብኣይ። ነታ ሰበይቲ ድማ፣ ኣንቲ ወረጃ፣ ኣንቲ ሰብ ኢሉ ዶ መልኣኽ ሰዲዱለይ? እምባእ፣ ክንደይ ተዓዲለ ንዓኺ ምርካበይ። ጽባቐኣ ግለጾ። ኣብ ውሽጥኻ ሒዝካያ እንድሕር ትሰገራ፣ ከመይ ገይራ እያ ትፈልጦ ንዓኻ? ከመይ ገይራ ትፈልጠካ? ግለጸላ። እዚታት ምስ ዝህሉ፣ እዚ ኸኣ ናብቶም ቆልዑት ክሰግር እዩ። ፍቕሪ ናይቶም ስድራ ናብቶም ቆልዑት ይሰግር። ንዘለካ ምፍሕፋሕ ኣብ ቅድሚኦም ዘይኮንካ ብጎኒ ኮንካ ክትዛረበሉ ምኽኣል። ስለዚ ብሰፊሑ እዚ ንዛረበሉ ዘለና ኣርእስቲ ነዞም ዝመጹ ዘለዉ መንእሰያት ካልእ ኣጋጣሚታት ከየጋጥም ጥራሕ ዘይኮነ፣ ንሕና እውን እዚ መብዛሕትኡ ሰብ ገሊኡ ዝሓለፈ ግዜ ኣምጺኤልኩም ነይረ፣ በይንኻ ጥዑም ድዩ? ገሊኹም ኣይወለዱ ኣይዘመዱ በይኖም ብዓበይቶም ኣሎ፣ ኣይወለዳ ኣይዘመዳ ከምኡ ኢለን ዝቕጽላ ኣለዋ። ግን ንራኸብ፣ ንዋሰብ፣ ንፋቐር፣ እዚ እዩ። ኣትን ደቂ ኣንስትዮ ከዓ ንደቂ ተባዕትዮ ትጸበያ። ዋላ ሓንቲ ኣይኮነን። ኖ፣ ከምዚ ኢላ ሓቲታቶ ኣብይዋ፣ ከምዚ ባዕሉ ፈልጥ። ሰብ ክዛረብ ጥራሕ እዩ ክነብር። ጽቡቕ ጌርካ ሕማቕ ጌርካ ምዝራቡ ስለ ዘይተርፎ፣ ንሕና ንሰብ ኢልና ንነብሮ ግዜ ብዙሕ እዩ። ኣነ ክነግረኩም ሓደ ዘጋጠመ እዩ። 4 ዓመት ተፈላልዮም ንኽልቲኦም ከቀራርቦም ከለኹ፣ ክዛረብ ከለኹ፣ ኖ፣ ከምዚ እንታይ ትሓስብ ነይራ ንሳ? እዚ ኩሉ ብዛዕባኡ ሕማቕ ትዛረብ ነይራ፣ ተዓሪቓቶ ከይትበሃል። እዚ ኩሉ ሕማቕ ዝዛረብ ነይሩ ብኣኣ፣ ዝዛረብ ነይሩ ተመሊስዋ ንኸይትበሃል። እንታይ እዩ ሰብ? ህይወትካ ንስኻ ኢኻ ትመርሓ። ምስታ መናብርትኻ ተረዳዲእካ ንኽትነብር ንስኻ ኢኻ ዋናኣ። እቲ ሰብ ብጎኒ ዘሎ ኣይኮነን። እቲ ብጎኒ ዘሎ ሰብ ተዛሪቡ፣ ውራይ ጌርካ በሊዑ ከይዱ፣ ኩሉ ሓደ እዩ። It's nothing። ንስኻ ኢኻ ትነብር። እቲ ጥዑም ቃላት፣ እቲ ጽቡቕ ቃላት ድማ ኣብ ውሽጢ ገዛኻ ጀምሮ። ብዙሓት ደቂ ኣንስትዮ፣ ብዙሓት ደቂ ተባዕትዮ ኣብ ደገ ይሂዳ ሽኮሪና ብል ንሰበይቶም ገዲፎም። ንሰበይትኻ first of all you have to say ሽኮሪና ኢልካ ድሕሪኡ ናብ ደገ ትኸይድ። ንሰብኣይኪ መጀመርያ ሽኮሪና ሃብ በልዮ። ቅድሚ ናብ ካልኦት ጽቡቕ እዩ። ኣብ ደገ ከድካ ሽኮሪና ገለ። ሕጂ እዚ ፍቕሪ ናይ ሰብኣይን ሰበይትን ነቶም ቆልዑት መኣዛ እዩ። ከምዚ መግብና መኣዲ መኣዛ ገለ ጽቡቕ ዘለዎ፣ ሓንቲ መዓልቲ እንቋቑሖ በልዕ፣ ሓንቲ መዓልቲ ገዓት ክበልዕ ኣለኒ፣ ከምዚ ክንበልዕ ኣለኒ፣ ቫይታሚናት ክህልወኒ ኣለዎ ኢልና ንሓስቦ፣ ከምኡ መኣዛ እዩ ነቶም ቆልዑት። ስኒት ናይ ክልቲኦም መጻምድቲ መኣዛ እዩ። ንኺድ። ሓደ ሚሲንግ ኮል ኣላትኒ መስለኒ። ወዲ ዘርኤ፣ ኣንታ ሓርበኛ። መርሓባ ዳሽን። ወዲ ዘርኤ፣ ኣብ ላይን ኢኻ፣ ኣብ ላይፍ ኢኻ ዘለኻ። ርእየካ እንደ ዘለኹ፣ ፈሊጠ እንደ። እወ። ከመይ ኣለኻ? ቀጽል በል ሓርበኛ። ሰላም በለለይ በል፣ ርሑስ ሓድሽ ዓመት ንኹላትና፣ ንዓኻ ንኹሎም ስንተ። ርሑስ ሓድሽ ዓመት እብለኩም ኣሎ። ኢሳያስ ዘርኤ፣ ኣክቲቪስት ኣብ ኣብ ኣይትኸይድ። ኣሜሪካ። ጽቡቕ። ደሓን፣ ኣነ እታ ርእሳ ክኣቱ። ጽቡቕ፣ ሕራይ ወዲ ዘርአ ሓወይ። ፍትሕ ናይ ክልተ ሰብሲ ንህፃውንቲ እንድያ ትብል፣ እታ ኣርእስቲ ጽብቕቲ እንድያ። ኣነ እኮ ኣብቲ ፍትሕ ናይቲ ወዲ ተባዕታይ በደል፣ ናይቲ ጓል ኣንስተይቲ በደል ኣብዚ ኣብቲ ዲስንቓሕ ሳቆርጡ መለኸ ይከውን ምእንቲ። እወ። እቲ ተበደለ፣ እቲ ተበደለ ዝፈልጦ ኣብዚ ከምዚ ዶ ከምዚ ኢልና ክንዛረብ ኣይንኽእል ኢና። እቶም ቆልዑት ግን ብናእሽቶም ከለዉ ዳሽም ብናእሽቶም ኩላታ ከም ንዕዘቦም ንሕና እውን ክንሎም ኣይንኽእልን ኢና። ቆልዓ ብንእሽቱ ቆቋሕ እዩ። ያ። ቆልዓ ብንእሽቱ ቆቋሕ እዩ። ብንእሽቱ እንድሕር ሒዝዋ ከኣኒ ኣኺልዋ እያ። ብንእሽቱ ክሕዞ የብሉን። ዝኾነ ይኹን ነገር ጸገም፣ ክፋእ ናይ ኣቦን ናይ ኣዲኡን፣ እቲ ፍትሕ ከም ውሁብ ጌርና ንውሰዶ። ምኽንያቱ ቅድሚ ሕጂ ዘይነበረ እንዲና ከም ኣርእስቲ ኣምጺና ንዛረበሉ ዘለና። ቅድሚ 1961 ብብዝሒ ይነበረን፣ ክሳብ ወራር ወያነ ከምኡ ይነበረን፣ ድሕሪ ወራር ወያነ ከምኡ ይነበረን። ኣብዚ ግዜ እዚ ግን ከምኡ ድሕሪ ክበዝሕ ኮይኑ፣ እቲ ሰብ ክምዕብል ግድን እዩ። እታ ጓል ይኹን እቲ ወዲ። እቲ ጸገም ናይ ክልቲኦም ኣብዚ ኮይና ሕጂ፣ እቲ ናይቲ ወዲ ክንፈርድ፣ እታ ናይታ ጓል ክንፈርድ፣ ከምዚ እዩ፣ እታ ጓል እያ ትበዝሕ፣ እቲ ወዲ ዝበዝሕ፣ እዚ ኣብ ዘይተደልየ ኩነታት ምእንቲ ከይንኸይድ፣ ኩሉ ነናቱ ከከምቲ ዝርድኦ በደል ኣለዎ። እታ ጓል ኣነ በዲለ ክትብል ኣይትኽእልን እያ፣ እቲ ወዲ ኣነ በዲለ ክብለካ ኣይክእልን እዩ። እቶም ቆልዑት ግን ንብድሕሪ ሕጂ እውን ትፍትሕ ብኸምዚ ተዛሪብካ ጠጠው ክብል ይኽእል ኢልካ ምሕሳብ ኣገዳስነት ክመጽእ ይኽእል ዶ ኣይክምኽእልን ኩላትና ንፈልጦ ስለ ዝኾነ፣ እንተ ተፋታሕና ግን እንተ ሕጂ እውን እንተ ኢሉ ተዛርቦ ዘሎ ነቲ ቆልዓ ንሕሰብ። ከይዱ ከይዱ ቆልዓ በቡኡ ምጽውዑ ኣይተርፎን እዩ። ክሳብታ ሓመድ ኣዳም ዝኣቱ ይኹን ካልእ። እንድሕር ብሽም ኣቡኡ ምጽውዑ ዘይተርፎ ኮይኑ፣ እቲ ቆልዓ ኣብቲ ይኹን ኣብቲ ብዘየገድስ፣ ምስ ኣቦ ይሃሉ ምስ ኣደ፣ መብዛሕትኡ እኮ ምስ ኣደ ከም ዝዓቢ ንፈልጦ ስለ ዝኾነ፣ ኣብዚ ኣሜሪካ ብፍላይ፣ ኣደ ጽቡቕ ጌራ ክትምህሮ ክትክእል ኣለዋ። ምፍታሕ ንቡር ጌርና ንውሰዶ። ብዘረባ ከመዓራረዩ፣ እታ ጓል ኣንስተይቲ እያ ትብል ዘላ፣ እቲ ወዲ እዚ ተደይሮም ሓይሽ። እቲ ቆልዓ ግን ፍትሕ እውን ዘጋጥምሲ በሊሕ ስለ ዝኾነ፣ እቲ መንነት ክብሪ እውን ባህሊ ስለ ዝኾነ፣ እቲ ባህሊ ሒዝና ነቲ ቆልዓ ክነዕብዮ ጥራይ ክንምክር ከም ዘለና ናይ ኩላትና፣ ናይተን ደቂ ኣንስትዮ ይኹን ናይተን ደቂ ተባዕትዮ ንሓዞ። እቲ ፍትሕ ግን ከምዚ ኩሎም በዓል ወዲ ሚእቲ ክዛረቡ ከለዉ ሰሚዐን ጸኒሐ፣ ካልኦት ካልኦት ጽቡቕ እዩ፣ ግን እቲ ቆልዓ ብንእሽቱ ቆቋሕ እዩ ምስግና። እዋ። ድሕሪ ኢኻ ዝኾነ ይኹን ነገር መሳርሒ ተሂብካዮ ምስኦም ጠጠው ኢልካ፣ እቲ ንስኻ ድምጻኻሎም መሳርሒ ክዶም ኣይትኽእሉን ኢኻ። ያ። ግርም እዩ ዝብለካ። ንኣሽቶም ቆቋሓት ስለ ዝኾኑ እዞም ሰባት እዚኦም፣ ኣደ ትኹን ለባም፣ ኣቦ ይኹን ከኣ ካልእ፣ ምዒዶም ነዚ ቆልዓ እዚ ሰብ ክገብሮ ጥራይ እንተኸኣሉ ጸበቐ። እንድሕር ደኣ ሕሙቕ ዝምህሮ ኮይኖም ግን፣ ሕማቕ ምሂርካዮ ብዙሕ ዘካይድ ኣይኮነን። ከይዱ ከይዱ እቲ ቆልዓ ጽባሕ ንግሆ እናተረድኦ ክመጽእ እዩ። ያ። ምኽንያቱ ሰብ ዘይርድኦ ሰብ ኣይኮነን። ሰብ እንድሕር ኮይኑ ሰብ ኮይኑ እንድሕር ደኣ ተፈጢሩ ክርድኦ ግድን ስለ ዝኾነ፣ 10 ግዜ ሕማቕ ጌርካ ነቦኡ መሃሮ፣ 10 ግዜ ሕማቕ ጌርካ ነዲኣ መሃራ፣ ግን ጽባሕ ንግሆ ባዕሉ ኣየናይ እቲ ሓቂ ኢሉ ክግምግም ስለ ዝኽእል ነዚኣ ጥራይ ተሓዝነላ ጽብቕቲ እያ እሞ፣ ስለቲ ዝሃብካኒ ዕድል ጽቡቕ፣ ኣዝየ ደመስግነካ። ኣብ ስራሕካ ዓወትን ኣሳልጦን ይሃብካ እሞ፣ ሰሰናዩ። Thank you ወዲ ዘርኤ፣ thank you so much፣ ብጣዕሚ እየ ዘመስግነካ፣ ክብረት ይሃብካ። Anyway፣ ኩልኹም ኣብዚኣ ዘለኩም ሰላም ዘይበልኩኹም እውን ጎዮ፣ ጎያ፣ ጎይ፣ ጎይ መድሃኔ፣ I don't know። ጆን ተወልደ፣ መርሓባ፣ ከመይ ኣለኹም? ዳዊት ኢዮብ፣ እቶም ድሒርኩም ዝረኸብኩም ማለት እዩ። ሳልሕ ዑመር፣ ኣሜን ኣሕቢሩ፣ ዋላይ ኮይስ፣ ሽክረን። መሓሪ እስቲፋኖስ፣ መርሓባ። ሓበን ኣሜን፣ መርሓባ። ኣማን፣ መርሓባ፣ መርሓባ ኩልኩም። ኦኬ፣ ባዕሉ ኩሉ ግዜ ሲ፣ ኦኬ፣ እንታይ ትብል ኣላ? ባዕላ ንወዲ እንተ ሓቲታቶ፣ ሓደ ካብ 1000 ምናልባት ይቕበሎ ይኸውን። እወ፣ ሕጂ እንታይ መስለኩም? ኣነ ከይፈተና እንዲና ንዛረብ ዘለና። መብዛሕተን ደቂ ኣንስትዮና ከይብለኒ። እንታይ እዩ እሞ እዚ ሰብ እዚ? ተቐቢልዋ ኣይተቐቢልዋ፣ ከም ዝኾነ ሰብ፣ ሰብኣይ ንዓኺ ክሓተኪ ከሎ፣ ሰብኣይ ስለ ዝኾነ ክሓተኪ፣ መርሓባ ማይክ ሓጎስ፣ ሃግዮ። ኦኬ። ኦኬ፣ ይድውል ኣሎ ሓደ እሞ ጽንሑ፣ ሰለሙን። መርሓባ ሰሌ። ያ፣ ከመይ፣ ከመይ፣ ዳሽማይ፣ ከመይ ኣለኻ? ግርም ኣለና፣ መስገን ኣምላኽ፣ ጽቡቕ ኣለና። ይስማዕ ዶ ኣሎ? እወ፣ ይስማዓካ ኣሎ፣ ይስማዕ ኣሎ። ኦኬ። ኣነ ሲ ክስታይ ኣብዛ ርእይቶ ክህብ ደልየ። ማለት ጽቡቕ። ናይ ኩሎም ዘረባ ጽቡቕ፣ ኣዝዩ ጽቡቕ እንድዩ። ኣብቲ ተግባር እዩ እቲ ቀንዲ እንታይ ክግበር ኣለዎ፣ እንታይ ክግበር ነይርዎ ዝብል እቲ ናተይ ከበርክቶ ዝደሊ ዘለኹ። ኣነ ቀዳማይ ነገር ነዚ ኩሉ ጸገም ዘምጽእ ኮይኑ ዝስምዓኒ፣ ኣብ መጀመርያ መርዓታት ናብ መርዓ ገጹ ክኸይድ ከሎ እቲ ፍቕርታትን ገለ መለ ሓደ ስምዒታዊ ብክልተ ነገር ክኸፍሎ ይኽእል እየ። ሓደ ስምዒታዊ ነገር እዩ፣ ኢሞሽን ንብሎ። እንታይ የጋጥም የጋጥመና ኢልና ኣይንሓስብን። ኩሉ ግዜ መርዓ ኣሎ፣ በቃ ዘላለም ክንነብር እዩ፣ ገለ ከምኡ ተመሪዕኻ ሓዳር ቀጻሊ ኢሉ ክቐጽል እዩ ዝብል ግምት፣ እዚ ኢሞሽን እዩ። ኣነ ከም ዝመስለኒ፣ ምክንያቱ ኣብቲ መስርሕ ዘጋጥም ነገር ኣይፍለጥን። ስለዚ ኣቐድም ኣቢልካ ንዘጋጥም ነገር ግምት ክኣቱ ይግባእ ኮይኑ ይስምዓኒ። ነፍሲ ወከፍ ሰብ ኣይፍለጥን እዩ። ዝኾነ ይኹን ነገር እቲ ሎጂክ ክቅድም ኣለዎ። ድሕሪ ኣጋጣሚ ኮይኑ ክፍታሕ እንድሕር ኣጋጢሙ እሞ ቆልዑ እንድሕር ወሊድና እንታይ ክንገብሮም ኣለና ዝብል ሲ ኣብ ግምት ኣእቲኻ ክኸይድ ኣሎ። ኩሉ ክሳይ ሲ ስሙዝ ክኸይድ ኢልና ክንሓስብ የብልና። እዚኣ እታ ቀንዲ ኮይና ትስምዓኒ እቲ ክሳይ። Thank you. ኣብ ተመክሮ ከዓ ኣነ ካልኣይ ክውስኾ ዝደሊ ነገር ከዓ እንታይ እዩ፣ ገለ ኢሜጅ ክህልወና ኣሎ። ናይ ገለ ሰባት ኣብነት ክንክተል ኣለና ኮይኑ ይስምዓኒ። ምክንያቱ ኣነ ብሂወተይ ርእዮ ዘይፈልጥ ክንኡ ዝኸደ ንቆልዑ ኣብ ግምት ዘእተወ ዝምድናታት ርእየ ይፈልጥ እየ፣ ብፍላይ ኣብ ሜዳ። ሓደ ብፃይና እታ ቀዳመይቲ ሰበይቱ ተመሪዑ ወሊዱላ እዩ። ካልኣይቲ ሰበይቱ ከዓ ተመርዓ ወሊዶም። ሕጂ እዞም እንዳ 17 እዮም ነይሮም። እታ ሓንቲ እንዳ 58፣ እታ ሓንቲ እንዳ 23 እያ ነይራ መስለኒ። ኤኒወይ፣ እዚኦም ክልተ ብዝገርም ደረጃ ፍቅሮም ክነግረካ ይኽእል እየ። ክልቲኦም እታ ሓንቲ ፍትሕቲ እያ፣ እታ ሓንቲ ከዓ ዕሉ ኣብ ዝምድና ዘላ እያ፣ ማለት ኣብ ተመሪዓቶ እያ ንትወዲ። ክልቲኦም ቆልዑቶም ሒዞም ብሓንሳብ ይራኸቡ ነይሮም። ኣዝዩ ኣሕዋት እየን ዝመስላ። በቃ ፍጹም ብሓንሳብ ኣበየን ድየን ገለ፣ እታ ሓንቲ ጓል ጊንዳ እያ፣ እታ ሓንቲ ጓል ኣስመራ እያ። ኣዝዩ በቃ እቶም ቆልዑቶም ከማይ ኢሎም ይዓብዩ ነይሮም። ኣነ ድሕሪ ናጽነት ኣይረኸብኩም፣ ረኺበዮም ኣይፈልጥን እየ፣ ግን ኩሉ ግዜ ከም ኣብነት ዝዛረበላ እያ እዚኣ። ንቆልዑ ክብሉ ሲ እቶም ክልቲኦም ተፋቒሮም ከም ስርዓት መሓዙቲ መሓዙቲ እየን ዝበሃላ ክራኸባ ከለዋ ኣብ ሩባ ገለ መለ። እተን ክልተ 17ታት ኣብቲ ሸንኮለት እዮም ነይሮም። ዝገርመካ እዩ፣ በቃ ኣብቲ ሩባ ክወርዳ ከለዋ፣ ኣብቲ ካልእ ቦታ ክራኸባ ከለዋ፣ ቆልዑተን ሒዞም ብሓንሳብ የራኽብዎም፣ ብሓንሳብ ይሓጽብዎም፣ ገለመለ ይመጻ፣ የዘናግዓ። ሕጂ እዚታት ዓይነት ነገር ኣሎ። ሕጂ ኩሉ ግዜ ኣብ ግምት ክነእትዎ ኣለና፣ እቶም ቆልዑት ከመይ ኢሎም ዓብዮም ኣለዉ። ኣብ ዝተፈላለዮም ተወሊዶም ግን ስድኦም ተኸባቢሮም፣ እቲ ፍቕሪ ከመይ ክመጽእ ከም ዝኽእል ኣዝዩ፣ ዋላ ኣቦኦም ክመጽእ ከሎ ካብ ድፋዕ ብስርዓት በቃ ጽቡቕ ዝምድናታት እዩ ዘለዎም ሰለስቲኦም። እቶም ቆልዑቶም ብኸምኡ እዮም ዓብዮም። እዚ እንታይ ክብል ዝደሊ ዘለኹ፣ ካብ ኢሞሽን ክንወፅእ ኣለና። ኢሞሽን፣ እቲ ስምዒታት ነቲ ሎጂክ የጥፍኣልና እዩ። እንታይ ምስ ተወለድናስ እንታይ ክንከውን ኢና ዝብል ግምት ሲ ገና ኣብ መርዓ ከለና፣ ገና ኣብቲ መጀመርያ ፈለማ ሮማንቲክ ሪሌሽንሽፕ ኣብ ዘለና ግዜ ክንሓስቦ ዝግባእ ኮይኑ ይስምዓኒ። ቆልዑ መብፅዓ ክንበፅሕ፣ ቆልዑ እንድሕር ወሊድና ናይ ብሓቂ ብፍቕሪ ክነዕብዮም ኢና ዝብል ነገር ክመፅእ ኣለዎ። ኣቐድም ኣቢሉ ወላ ኣብቲ ብስምዒት ተመሪዕና ከለና ማለት እዩ። ስለዚ እዚኣ ክብለካ እየ ደልየ ዘለኹ። የቐንየለይ። Thank you. ኣሜን ኣሜን። ኣሕቢሩ ብጣዕሚ ፅቡቕ ነጥብታት እዩ እዚ ክዝረብ ፀንሐ። ምክንያቱ እንታይ መስለኩም፣ ኩሉ ግዜ ኣብ ህይወትና፣ መርሓባ ገነታ ገነት፣ መርሓባ ገነት ዘካርያስ፣ መርሓባ ሶማል፣ ኣህለን ወሳህለን ያኸ፣ ከመይ ኣለኻ ያኸ? ሓቢብና ኣበይ ኣለኻ? ኣበይ ዓዲ ትቕመጥ ኣለኻ? መርሓባ ተመስገን፣ መርሓባ ተመስገን ደብረ ኣፈወርቂ ባህታ፣ መርሓባ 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 ኪሮስ ኪዳነ፣ እቶም ዘይረኣኹኹም ሰላም ድሕረ ኣሮን ፍትዊ መርሓባ። ሕጂ እንታይ መስለኩም፣ እቲ ርእይቶታት ብጣዕሚ ፅቡቕ ሰፊሕ። ምክንያቱ ኣቦኻ ሰኽራም እንድሕር ኮይኑስ ስኽራን ኣይኮንካን ትመሃር። ኣብቲ ከባቢኻ ዘሎ ከባቢኻ እዩ ዘዕብየካ። ንሕና ኣብዚ ዘለናዮ ግዜ ማሕበራዊ ህይወት እናጥፋእና ኢና ንኸይድ ዘለና። ፅንሑ በሉ ዳዊት። መርሓባ ወዲ እዮብ። መርሓባ ወዲ እዮብ። መርሓባ መርሓባ ዳሽ። ከመይ ከመይ? ሰላም ዶ? ግርም ኣለና፣ ግርም ፅቡቕ። ፅቡቕ ፅቡቕ። ሕጂ ከዓ ፅብቕቲ ሓያል ዝኾነ ቶፒክ ሒዝካ መፂኻ ሎም መዓልቲ፣ ኣገዳሲ። Thank you፣ ብጣዕሚ ደስ ዝብል። Thank you so much. ኣነ ከዓ ንእሽተይ እንታይ ትብሎ ሓሳበይ ክህብ እንተኮይነ ሲ፣ ናይ ቆልዑ እዮም እቶም ቀንዲ እቶም ቆልዑ እዮም። ናብራ ኩሉ ግዜ ከም ዝበልካዮ ኣቐዲምካ ቅድሚ ምውላድካ ፍቕሪ ዝተፈለየ ፍቕሪ ክህልወካ ክእል እዩ። ድሓር ድሕሪ መርዓኻ ከዓ እቲ ደረጃታት ናይቲ ፍቕሪ ምስቲ ናትካ ናብራ እንዳተቀያየረ እዩ ዝኸይድ ዝብል ግምት ኣለኒ። ድሓር ልዕሊ ኩሉ ኣብ ውላድ ምስ በፃሕካ ከዓ ዝያዳ ሓላፍነት ኣርዑት የሰክመካ ማለት እዩ። ስለዚ ካብዚ ርዑት እዚ ክትሃድም ካብዚ ሓላፍነት እዚ ክትሃድም ምፍታን እየ ዝብሎ ኣነ፣ ስስዐ እየ ዝብሎ። እቲ ሓደ ሓደ ግዜ በደ ይኹን ብሸነኽ ኣቦ ካብቲ ናብራ ክትሃድም ምፍታን ነቶም ቆልዑ ቪክቲም ወይ ከዓ ግዳይ ጌርካ ክትከይድ ምፍታን እዚ ዲ ሓላፍነታዊ ወይ ከዓ ስስዐ ኢለ ዝገልፆ እምበር ሓዳር ኩሉ ግዜ ክልተ ዝተፈላለኻ ባህርያት ዘለካ ካብ ዝተፈላለየ ስድራ ቤት ዝመፃኻ ብሓደ ናብራ ጌርካ ሂወትካ ክትመርሕ ምፍታን ማለት ቀሊል ነገር ኣይኮነን። ሳክሪፋይስ ኣሎ ብዙሕ። ነዚ ሳክሪፋይስ እዚ ሰጊርካ ከዓ ኢኻ ኣብቲ ዝብፃሕ ክትበፅሕ ዝብል ግምት ኣለና ኣነ። ኣብ መወዳእታ ግን ኣብቲ ውላድ ምስ በፃሕካ እቶም ቆልዑ በቲ እስኻ እተሪኦ ባህርያት ወይ ከዓ በቲ እስኻ እተሪኦ እንታይ ትብሎ ስርዓት ኣካይዳ ኣብ ገዛኻ ብኡ እዮም ከዓ እሳቶም ከዓ ናቶም ደረጃ ምዕባለ ናይ ኣእምሮኦም ይኹን ደረጃ ምዕባለ ናቶም ፕሮግረስ ጋዕ መወዳእታ ጥዑያት ዜጋታት ኮይኖም ክዓብዩ ትኽእሉ ከዓ ናትካ ሪፍሌክሽን እዩ። ካብ ናትካ ካባኻ እዮም ዝርእዩ። ስለዚ ኣብዚ እንድሕር ርኢኻ ኣብዚ ዓዲ ኣብዚ ዌስተርን ኣብዚ ኤውሮጳ ይኹን ኣብዚ ኣሜሪካ ይኹን ሓደ ሓደ ግዜ ኣብቲ ዳታ እንድሕር ርኢኻዮ እቶም መብዛሕትኦም ኣብ ናይ ድራግን ኣብ ካልእ ፀገማት ተዋፊሮም ዝርከቡ ቆልዑት ሲንግል ማዘር ወይ ከዓ ሲንግል ፋዘር ኮይኖም ዝዓበዩ ቆልዑት እዩ። ኣብ ኣሜሪካ ዋላ እንድሕር ስታቲስቲክስ ዳታ እንድሕር ርኢኻ ከምኡ እዩ ዝብለካ ማለት እዩ። ስለዚ ግን እዛ ርእሲ ምፅኻ ዘለኻ ብጣዕሚ ኣስፊሕኻ እንተትቐፅለላ ክኢላታት እናምፃኻ እንተትገብራ እውን ብጣዕሚ ንዓ ደስ ምበለኒ። ምክንያቱ ሓዳር ማለት ሰባት ብዝተፈላለዩ መገዲ ይገልፅዎ እዮም፣ ግን መስዋእቲ እንዳኸፈልካ ሳክሪፋይስስ እንዳኸፈልካ ብዙሕ ሓርጎፅጎፅ ኣለዎ። ግን ኣብ መወዳእታ ነቶም ቆልዑት እንዳርኣኻ እቶም ቆልዑ ኣብ ዝብፃሕ ክበፅሑ ክኽእሉ እንድሕር ኮይኖም ንስኻ ተፃዋርነት ናትካን ናትካ እንታይ ዝበሃልን ይውስኖ እየ ዝብል ኣነ። እንተዘይ ኮይኑ ክውዕካን ብማንካ ክዝሕለካን ብኢድካን ኮንካ ከም ኩንትራት ኣቲኻ ትወፆ ኣይኮነን ሓዳር። ዋላ በቲ መፅሓፍ ቅዱስ ብምስልምና ይኹን ብቁርኣን ብክርስትና ይኹን ኣብቲ መፅሓፍ ቅዱስ ዓቕዲ ክትኣስር ከለኻ ወይ ቃል ኪዳን ክትኣስር ከለኻ እውን እቲ መምርሕታት ናይቲ ሃይማኖታዊ ሸነኽና እውን እሱ እዩ ዝብለና ኣነ ሓስቦ ከለኹ ማለት እዩ። ስለዚ ንዕኡ ረጊፅካ ነቲ ዘለኻዮ ንዓኻ ከምዘይ ምቾት ኮይኑ ዝረኣየካ ግን ካልእ ላግዠሪ ዝኾነ ነገር እንዳረኣኻ ነቲ ናብራኻ ረጊፅካ ወይ ከዓ ደቅኻ ኣቢዩዝ እናገበርካ እንድሕር ትኸድ ኮንካ ግን እዚ ኣየጋብርኒ እሞ ኣብ ከምዚ ኩላትና ብዝተኻእለና መጠን ጥንቁቓት ኮይንና ጥራሕ ዘይኮነ ከቢድ ኣርዑት ኣብ ዝባንና ከም ዘሎ ፈሊጥና ገፅ ደቅና እንዳረኣና ናይ ደቅና ፕሮግረስ ናይ ደቅና ዕቤት ከይኩለፍ ኣብ ሽግር ከይወድቁ ኮይንና ክንከይድ ኣነ እግዚኣብሔር ይሓግዘና እየ ዝብል። ስለዚ እዛ ፕሮግራም ፅብቕቲ ፕሮግራም እያ፣ ፅብቕቲ መደብ እያ። Thank you ዳሽም ዕድል ዝሃብካ። Thank you so much. Thank you ዳዊቶም። ሕጂ ብሓፈሽኡ እቲ ግዜ ኣኺሉ ኣሎ። ገነታ እቲ መደብ እንታይ ነይሩ? ሳዕቤን ፍትሕ ኣብ ልዕሊ ቆልዑ ዝፈጥሮ ፀገማት እዩ ነይሩ። መርሓባ ጊዶን መሓሪ፣ መርሓባ፣ መርሓባ፣ መርሓባ ፀሃየ፣ መርሓባ ኣስቴር ጎይቶኦም፣ መርሓባ ኩልኹም። ባሕሪ ባራ መርሓባ እቶም ሰላም ዘይበልኩኹም። ሕጂ ብዝኾነ ኣብታ ትመፅእ ዘላ ሰሙን ክንቅፅላ ኢና። ዘን ስቴፕስ እዚአን ክነግረኩም እየ። መጀመርያ ዕግበት እዩ፣ ሴክስ እዩ፣ ምስ ሰብኣይን ሰበይትን ዝገብርዎ ባህርያዊ ፀጋ ትዕድልቲ እዩ። ብድሕሪኡ ሰብኣይ ምዃንካ እትፍለጥ ሽዑ ኢኻ። ምስ ወለድካ ኢኻ ሰብኣይ ምዃንካ ትፍለጥ። ምስ ወለደት እያ እታ ሰበይቲ ሰበይቲ ምዃና ትፍለጥ። እንተዘይኮይኑ እዚ ኣብዚ እዩ ከዓ እቲ ቀንዲ ስራሕ። ብድሕሪኡ it's a blessing time ይበሃል። ናይ ባርኾት ግዜ ይበሃል። ምስ ዓበኻ you don't feel lonely። እዞም ኩሎም መብዛሕትኦም ጸሊም ዝጸልኡ፣ ጻዕዳ ዝጸልኡ፣ ገለመለ ዝነበሩ ምስ ዓበዩ ሰብ ይደልዩ። ኣብ ጎንኻ ሰብ ክትህሉ፣ ኣብ ጎንኺ ሰብኣይ ክህሉ ኩሉ ግዜ ኣብ ሙሉእ ህይወትካ ክህሉ ጽቡቕ እዩ። ምክንያቱ ሰብኣይን ሰበይትን፣ እቲ ናይ ሰብኣይን ሰበይትን ፍቕሪ ኤፌክቲቭ እዩ ነቶም ቆልዑት። ምክንያቱ ካብቲ ዝኾነ ይኹን ክብለኩም ዝጸናሕኩ መኣዛታት ናይ መግቢ ኢልና መሪጽና ንበልዖም ንሰትዮም ካብኡ ንላዕሊ እዮም ንቆልዑት። ስለዚ ምስ ተፈላለኻ ኸ፣ ምስ ተፋታሕካ ኸ ከምኡ ኢልካ ዲኻ ክትነብር? ክትራኸብ ኢኻ፣ ፈቲኻ ጸሊእካ ክትራኸብ፣ ኣብ መርዕኦም ክትራኸብ ኢኻ፣ ኣብ ግራጅዌሽን ክትራኸብ ኢኻ፣ ኣብ ብዙሕ ነገራት ክትራኸብ ኢኻ። ስለዚ እዚ ካብኡ ንኔው እቲ ፍትሕ ምስ ተወድአ፣ ምስ ተፈጸመ፣ ደፎ ክዕጾ ኣለዎ እቲ መዝገብ። ተዓጽዩ ናብቲ ዝበለጸ መገዲ። ምክንያቱ ኣቦ ደቀይ እዩ። እወ፣ ሰላም በልዮ። ሕጂ ምስ ተባኣስካ ብዙሕ ትዛረብ፣ ንመሓዛኻ ሕማቕ ትዛረባ። ደሓር እዛ ምዝራብ ከኣ ሓንቲ ካብቲ ክንጥንቀቐላ ዘለና። ጽባሕ እንድሕር ተዓሪቖም፣ ኩሉ እዮም ዝነጋገሩ ሰብኣይን ሰበይትን። ጃላ ተሪፍካ ኣለኻ። ኣይትዛረብ ሕማቕ ብዛዕባ ሰበይቲ፣ ደሓር ብዛዕባ ሰበይቱ ሕማቕ ዝዛረብ እንድሕር ኮይኑ ብደገ፣ ፋሽል ሰብኣይ። ብዛዕባ ሰብኣይ ሕማቕ ዝዛረብ እንድሕር ኮይና እታ ሰበይቲ ፋሽል። እዚ ናይ ሎሚ ናይ መደብ ቶፋ ኣብዚኣ ወዲእና ኣለና። እንታይ ኢኻ ትብላ እንታ? ኣይሰማዕኩኻን። ነዚ ሳብስክራይብ? ና፣ ና፣ ና። ኣይክፈሎን፣ ኣይክፈሎን። ነታ ቃጭል ከኣ ጭል ኣብላ።